እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላምታና ኣብ ዘለኹሞ ተቐበሉ ዝኸበርኩም ሰማዕቲ ሬድዮ መድረኽ። ኣብ ናይ ሎሚ ሰሉስ ፈነወና ከም ልሙድ ዝተፈላለዩ መደባት ሒዝና ኢና ቀሪብና ዘለና። ቅድሚ ናብ መደባት ምስጋርና ግን ዕለታዊ ዜና ከነቐድም። ዳግማይ ሰላምታና ይብጻሕኩም ዝኸበርኩም ሰማዕትና። ዜና እንሆ ብቐዳምነት ኣርእስታቱ። እዚ ሬድዮ ድምፂ መድረኽ እዩ። ውድብ ሕቡራት ሃገራት ኣብ ኤርትራ ተኸሲቱ ዘሎ ደርቅን ስእነት ምግብን ብዝምልከት ተወሰኽቲ ሓበሬታታት ይዝርግሕ። ኣብ ካናዳ ዕቑባ ሓቲቶም ዝርከቡ ሰለስተ ሰራሕተኛታት ኩባንያ ኔቭስን ዝነበሩ ኤርትራውያን ኣብ ልዕሊ እቲ ኩባንያ ዝመስረትዎ ክሲ ንምውዳቕ ብሓለፍቲ እቲ ኩባንያ ዝተፈላለየ ጻዕርታት ይካየድ ኣሎ። መንግስቲ ኢትዮጵያ ብዝኽተሎ ዘሎ ንስደተኛታት ነጻ ናይ ምንቅስቓስ ዕድላት ዝፈጥር ክፉት ፖሊሲ ሓያሎ ኤርትራውያን ንናይ ምድረ በዳ ሰሃራን ከምኡ እውን ማእከላይ ባሕሪ ጉዕዞኦም ደው ከብሉ የተባብዖም። ሃገራት ኤውሮጳ ንዋሕዚ ስደተኛታት ንምቕያድ ዘትርርኦ ዘለዋ ፖሊሲታት ኣርባሒ ፋይዳ ክህልዎ ከም ዘይኮነ መጠንቀቕታ ኣቕሪቦም። ውድብ ሕቡራት ሃገራት ብዛዕባ እቲ ኣብ ኤርትራ ተኸሲቱ ብመንግስቲ ዝንጸግን ዝሸፋፈንን ዘሎ ደርቅን ስእነት ምግብን ተወሰኽቲ ሓበሬታታት ይዝርግሕ ኣሎ። እቲ ውድብ ኣብዚ ሒዝናዮ ዘለና ወርሒ ለካቲት ዝዘርግሖ ገምጋማዊ መጽናዕቲ፣ ኤርትራ ምስተን ኣብ ከቢድ ሰብኣዊ ቅልውላው ወዲቐን ዘለዋ ሃገራት ዞባ ቀርኒ ኣፍሪቃ ከም እትርከብ ከስምረሉ እንከሎ፣ መንግስቲ ኤርትራ ኣብታ ሃገር ዘሎ ሓቀኛ ምስሊ ሰብኣዊ ኩነታት ካብ ምንጻር ይዕቀብን ናይ እኽሊ ረድኤት ብኣግኡ ተቐሪቡ ክጸንሕ ምስ ተሓጋገዝቲ ወገናት ሓቢሩ ካብ ምስራሕ ክሕንግድን ይረአ ብምህላው ወቒሱ። ብሳተላይት ዝተወስደ ስእሊ ከም ዘነጽሮ ሓመዳዊ ይኹን ትሕተ መሬታዊ ጠሊ ኤርትራ ካብ ምዝዛም 2015 ጀሚሩ ናብ ዝተሓተ ደረጃ ወሪዱ ከም ዘሎ፣ ክስተት ኤልኒኖ ድማ ነዚ ኩነት እዚ መሰረታዊ ጠንቂ ኮይኑ ይቕጽል ምህላው ዝሕብሩ ክኢላታት፣ መንግስቲ ኤርትራ ካብ ዝውህብ ሓቂ ክሃድም ዝህቦም ዘሎ ምኽንያታት ደው ኣቢሉ ንሰብኣዊ ድሕነት ዜጋታቱ ክሰርሕ ተላብዮም። ውድብ ምግቢ ዓለም ማለት ፋኦ ኣብ ምዝዛም ወርሒ ጥሪ 2016 ዘውፅኦ ሓበሬታ እውን ከም ዘነጸሮም፣ ገማግማዊ ማያት ኤርትራ ብደርቂ ኣዝዩ ተጸልዩ ካብ ዘሎ ከባቢታት እታ ሃገር ከም ዝኾነ ጠቒሱ፣ ኣብ ከባቢታት ፎሮ፣ ገልዓሎ፣ ምጽዋዕ ከምኡ እውን ሰፊሕ ከባቢታት ለጠቕታ ደንከልን ኣብ ወርሓት ሰነን ሓምለን ናይ 2015 ተመዝጊቡ ዘሎ መጠን ዝናብ ካብቲ ብማእከላይ ገምጋም ክምዝገብ ዝጸንሐ ብ35 ሚእታዊት ምትሓቱ ኣዘኻኺሩ ኣሎ። ኣብ ኤርትራ ዝርከብ ሕርሻዊ ምህርቲ ንትሕቲ 60 ሚእታዊት ካብ ብዝሒ ህዝቢ ጥራይ ዝኣክል ከም ዝኾነ፣ እዚ እውን ብሰንኪ እቲ ንሕርሻዊ ህይወት ዝበዝሐ ሓፋሽ ዝጻባእ ወተሃደራዊ ምሕደራን ቀጻሊ ዕስክርናን ይሰናኸል ከም ዘሎ ዝሓበረ ውድብ ምግቢ ዓለም፣ እዚ ምስቲ ኣብ ኤርትራ ወዲቑ ዘሎ ቁጠባዊ ንጥፈታትን ተኸሲቱ ዘሎ ክሊማዊ ተጽዕኖን ተደሚሩ ኣብታ ሃገር ከቢድ ሰብኣዊ ቅልውላው ክረአ ገይሩ ምህላው ኣስሚሩ ኣሎ። ውድብ ጥዕና ዓለም ልዕሊ ፈረቓ ሚእታዊት ህዝቢ ኤርትራ ብተኸታታሊ ሕጽረት ምግቢ ተጸልዩ ግዳይ ዋሕዲ ዝተመጣጠነ ምግቢ ኮይኑ ምህላው እዩ ዝገልጽ። ፕረዚደንት ኢሳያስ ብሳላ ብቕዓቱ ዝሓለወ ምሕደራን ትሕተ ቅርጽን ማዕከን እኽሊ ኤርትራ በቲ ኣብ ቀርኒ ኣፍሪቃ ኣንጸላልዩ ዘሎ ሓያል ድርቅን ልዑል ሕጽረት ምግብን ከም ዘይተተንከፈት ኣብ ዝሓለፈ ወርሒ ጥሪ ናይዛ ሓዳስ ዓመት ኣብ ዘካየዱ ቃለ መሕትት ምግላጹ ይዝከር። ኩለን ዞባታት ሃገር ተኸሲቱ ዘሎ ደርቂ ዝጠንቁ ከቢድ ሕጽረት ምግቢ ብኣግኡ ኣድህቦ ክግበረሉ ቀጻሊ ጻውዒታት ናብ ቤት ጽሕፈት ፕረዚደንት ይቕረባ ምህላወን እዩ ክሕበር ጸኒሑ። ኣብ ካናዳ ዕቑባ ሓቲቶም ዝርከቡ ሰለስተ ሰራሕተኛታት እቲ ኣብ ኤርትራ ዕደናዊ ንጥፈታት ዘካይድ ዘሎ ኩባንያ ኔቭሰን ዝነበሩ ኤርትራውያን፣ ኣብ ልዕሊ እቲ ኩባንያ ዝመስረትዎ ክሲ መሰረት ከም ዘይብሉ ንምእማን ብሓለፍቲ እቲ ካናዳዊ ኩባንያ ዝተፈላለየ ጻዕርታት ይካየድ ከም ዘሎ ተገሊጹ። እቲ ተመስሪቱ ዘሎ ክሲ ኩባንያ ኔቭሰን ምስ መንግስቲ ኤርትራ ተሻሪኹ ኣብ ትሕቲ ሃገራዊ ኣገልግሎት ንዝርከቡ ዜጋታት ናብ ባርነት ብዝተቓረበ ኣሰራርሓ ቆጺሩ የስርሖም ከም ዘሎ ዘመልክት ኮይኑ፣ እቲ ኩባንያ ኣብ ምዝመዛን ባርነትን ኤርትራውያን ልዑል ተራ ይጻወት ምህላዉ እዩ ዝወቅስ። ምክትል ፕረዚደንት ክፍሊ ሰብኣዊ ድሕነት ናይቲ ኣብ ኤርትራ ኣብ ዕደና ወርቅን ነሓሲ ከምኡ እውን ዚንክ ዝነጥፍ ዘሎ ኩባንያ ኔቭሰን ኣቶ ቶድ ሮሜይን ብዛዕባ እዚ ንቐጻልነት ኩባንያኡ ኣስጊኡ ዘሎ ገዚፍ ክሲ ኣመልኪቱ ክዛረብ እንከሎ፣ ኣብቲ ክስን በቶም ከሰስትን ተቐሚጦም ዘለዉ ነጥብታት መርትዖ ዝተሓረሞም እዮም ክብል እንተዘይኮይኑ፣ ነቲ ክሲ ዘውድቕ ነጥብታት ክቐርብ ኣይተሰምዐን። ካብቶም ነቲ ክሲ ኣቕሪቦም ዘለዉ ሰለስተ ኤርትራውያን እቶም ክልተ ማለት ኣቶ ከሰተ ተኽለን ኣቶ ምሕረተኣብ የማነን ከም ዝሓበርዎ፣ ከምኦም ብግዴታን ብኣዝዩ ትሑት ክፍሊትን ምስ ዝተቖጽሩ ዜጋታት ኣብ ከባቢ ቢሻ ገደብ ዘይብሉ ሰዓታት ኣብ ከቢድ ጉልበታዊ ስራሓት ከም ዝተዋፈሩ፣ ብዘይ ፍቓድ ምስ ዘብኩሩን ዝኹብልሉን ጽኑዕን ቀጻልን መግረፍቲ ከም ዝወርዶም፣ ዝረኽብዎ መሰረታዊ ጠለባት ኣዝዩ ስሑውን ዘይውሑስን ከም ዝኾነ፣ ብዓንደ ርእሱ ከኣ ኣብ ትሕቲ ሽቑረራን ተጽዕኖን ዕለታዊ ከም ዝሃልኩ እዮም ኣነጺሮም። ኣቶ ከሰተ ተኽለን ኣቶ ምሕረተኣብ የማነን ወሲኾም ኣብ ኤርትራ ካብ 18 ክሳብ 50 ዓመት ክሊ ዕድመ ንዘለዉ ዜጋታት ዘይንሕፍ ገደብ ኣልቦ ሃገራዊ ኣገልግሎት ሰሪቱ ብምህላው፣ ነጻ ጉልበት ናይቲ ክሰርሕ ዝኽእል ዜጋ ኣብቲ መንግስቲ ኤርትራ 40 ሚእታዊት ዋኒን ረኺብሉ ዘሎ ጽላት ዕደና ይምዝመዝ ከም ዘሎ ኣስሚሮምሉ። ነቶም ሰራሕተኛታት ኩባንያ ኔቭሰን ዝነበሩ ሰለስተ ኤርትራውያን ወኪሉ ዘሎ ጉጅለ ጠበቓታት ብዛዕባ እቲ ናብ ላዕለዋይ ቤት ፍርዲ ብሪቲሽ ኮሎምቢያ ናይ ካናዳ ኣቕሪብዎ ዘሎ ናይ ክሲ ሰነድ ኣመልኪቱ ክሕበር እንከሎ፣ ኩባንያ ዕደና ኔቭሰን ናብ ኩባንያ ሰብኣዊ ግህሰት ተቐይሩ ከም ዘሎ፣ እዚ ኸኣ ነቲ መንግስቲ ኤርትራ ዝኽተሎ ገደብ ዘይብሉ ሃገራዊ ኣገልግሎትን ግዱድ ምዝመዛ ጉልበት ዜጋታትን ብዝለዓለ ሓይሉ ንክቕጽል የተባብዕ ምህላዉ እዩ። ኣብ ዕደናዊ ንጥፈታት ኔቭሰን ተዋፊረን ዘለዋ ኮንትራክተራትን ናይ ህንጻ ኩባንያታትን ብህግደፍ ዝውነና ከም ዝኾና ወሲኹ ዝጠቐሰ እቲ ጉጅለ ጠበቓታት፣ እተን ናይ ህንጻ ኩባንያታት ንጉልበት ዝበዝሐ ናይ ምስራሕ ዓቕሚ ዘለዎ ኤርትራዊ ብባርነታዊ መልክዕ ዝግብራን ዝምዝምዛን ዘለዋ ብምዃነን፣ ኩባንያ ኔቭሰን ነዘን ናይ ህግደፍ ኩባንያታት ከም ማዕከን ሕሱር ጉልበት ዓቕሚ ሰብ ይጥቀመለን ከም ዘሎ እዩ ከተሓሳስብ ጸኒሑን ዘሎን። ኩባንያ ኔቭሰን ምስ መንግስቲ ኤርትራ ኣትይዎ ብዘሎ ዕደናዊ ዝምድናታትን ኣብ ውሽጢ እዚ ዝምድናታት ዝምዝገብ ዘሎ ሰብኣውን ቁጠባውን ግህሰት ዜጋታትን ብዝምልከት ብውድብ ሕቡራት ሃገራት መርማሪ ጉጅለ ንኩነታት ኤርትራን ሶማልን ካልኦት ተሓለቕቲ ማሕበራትን መጽናዕትታትን ቀጻሊ ሓለዋን ይካየደሉ ከም ዘሎ ይፍለጥ። መርማሪ ኮሚሽን ንኩነታት ሰብኣዊ መሰላት ኣብ ኤርትራ ኣብ ፈለማ ጸብጻቡ ኣስሚሩሉ ከም ዘሎ፣ ኩባንያ ኔቭሰን ኣብ ግህሰትን ጉልበታዊ ምዝመዛን ኤርትራውያን ተኺሉ ይሰርሕ ከም ዘሎ፣ መንግስቲ ኤርትራ ድማ ነቲ ካብ ጽላት ዕደና ዘእትዎ ዘሎ ናይ ሚልዮናት ዶላራት ኣሜሪካ መኽሰብ ኣብ ምጭፍላቕ ዜጋታትን ምምዋል ዞባዊ ሃወኽን የውፍሮ ምህላዉ እዩ። ናይዚ መርኣያ መንግስቲ ኤርትራ ካብ 2011 ጀሚሩ ዛጊት ልዕሊ 75 ሚልዮን ዶላር እኳ ኣታዊ እንተገበረ፣ ኤርትራ ብኣንጻሩ መነባብሮ ህዝባ መብራህቲ ዝተሓረሞ፣ ማይ ዘይብሉ፣ ገዛእ ገንዘቡ ክንቀሳቐስ ዘይክእል ኮይኑ ምህላዉ ጭቡጥ መረጋገጺ እዩ። ብኣንጻር እዚ ኣብ ሃገራት ወጻኢ ዝርከብ ሕሳባት ገንዘብ፣ ብፍላይ ድማ ናይ ባንክ ሕሳባት ኣቶ ሓጎስ ገብረሂወት፣ ኣቶ ኣብርሃም ኢሳያስ፣ ኣቶ ተኸለ ክፍላይ፣ ኣቶ መሓሪ ወዘተ ናብ ቢልዮን ገጹ ተቓሪቡ ምህላዉ ዝተፈላለዩ ምንጭታት ይሕብሩ። ኩባንያ ኔቭሰን ኣብ ኤርትራ ናይ 2 ቢልዮን ዶላር ወፍሪ ኣካይድና እኳ እንተበለ፣ ብኣንጻር እዚ ህዝቢ ኤርትራ ብሓፈሻ፣ ኣብ ከባቢ ዕደና ዝርከብ ህዝቢ ብፍላይ ድማ ህዝቢ ከባቢታት ቢሻ ብዘይካ ግዳይ ኣከባብያዊ ጉድኣትን ንባህሉ ዘራኽስ ልምድታት ምውራሩን ካልእ ቁጠባዊ ይኹን ማሕበራዊ ፋይዳ ከም ዘይረኸበ እዩ ዝሕበር። እተን ኣብ ከባቢታት ቢሻ ዘለዋ ዓድታት ጌና ማይ ዝስተ ንምርካብ ብውሕዱ 2-3 ሰዓታት ይጓዓዛ ምህላወን ምርኣይ መርኣያ ናይዚ ሓድሽ ኮርፖሬታዊ መግዛእቲ ምዃኑ ዘነጽር እዩ። ኩባንያ ኔቭሰን ምስ መንግስቲ ኤርትራ ዝጸንሖ ውዕላትን ናይ ግዜ ገደባቱን ከስፍሕን ከንውሕን ይረአ ከም ዘሎ ዝገልጹ ጸብጻባት፣ ብፍላይ ኣብ ዕደና ዚንክን ነሓስን ክሳዕ 2025 ዝኸይድ ንጥፈታት ተሓንጺጹ ከም ዘሎ ይሕብሩ። መንግስቲ ኢትዮጵያ ብዝኽተሎ ዘሎ ንኤርትራውያን ስደተኛታት ነጻ ናይ ምንቅስቓስ ዕድላት ዝፈጥር ክፉት ፖሊሲ፣ ሓያሎ ኤርትራውያን ንናይ ምድረ በዳ ሰሃራን ማእከላይ ባሕርን ጉዕዞኦም ደው ከብሉ የተባብዖም ከም ዘሎ መጽሔት ሱዳን ትሪቢዩን ገሊጻ። ዶብ ሰጊሮም ኣብ ኢትዮጵያ ናብ ዝርከባ መዓስከራት ስደተኛታት ዝኣትዉ ኤርትራውያን ኣብተን መዓስከራት ተመጽወትን ተቐየድትን ከይኮኑ ዘኽእል ክፉት ፖሊሲ መንግስቲ ኢትዮጵያ ንህይወት ሓያሎ ኤርትራውያን ስደተኛታት ብኣውንታ ይጸሉ ከም ዘሎ ዝሓበረት እታ ሱዳናዊት መጽሔት፣ በዚ ተደሪኾም ናብ ዝመረጽወን ከተማታት ኢትዮጵያ፣ ብፍላይ ናብ ከተማ ኣዲስ ኣበባ ሰጊሮም ህይወቶም ብዘይስክፍታ ዝመርሑ ዘለዉ ኤርትራውያን ሓያሎ ከም ዝኾኑ ኣነጺራ። መንግስቲ ኢትዮጵያ ካብ 2010 ጀሚሩ ኣብ መዓስከራት ዝርከቡ ኤርትራውያን ስደተኛታት ህይወቶም ባዕሎም ክመርሑ ጸገም እንተዘይብሎም፣ ናብ ዝመረጽወን ከተማታት ከይዶም መነባብሮኦም ከስምሩ ዝኽእል ክፉት ፖሊሲ የመሓድር ከም ዘሎ ዝሓበረት መጽሔት ሱዳን ትሪቢዩን፣ ብፍላይ ኣብ ከተማ ኣዲስ ኣበባን መቐለን ኮይኖም ብዘለዎም ሞያ ዝሰርሑን ኣካዳሚያዊ ብቕዓቶም ዘበርኹን ናይ ዘለዉ ኤርትራውያን ስደተኛታት ቁጽሪ ካብ ግዜ ናብ ግዜ ይዓቢ ምህላዉ ኣረዲኣ። በዚ ተተባቢዖም መዲቦምዎ ዝጸንሑ ንህይወቶም ዝፈታተነ ጉዕዞ ንኤውሮጳ ዘዋድቑን ክሳብ ኣብ ሃገሮም ዴሞክራሲያዊ ለውጢ ዝመጽእ ኣብ ኢትዮጵያ ክጸንሑ ዝወሰኑ ኤርትራውያን ስደተኛታት እንዳበዝሑ ይመጹ ከም ዘለዉ ዘብርሀት እታ ሱዳናዊት መጽሔት፣ እዚ ብመንግስቲ ኢትዮጵያ ብፍሉይ ንኤርትራውያን ስደተኛታት ጥራይ ተቐቢሉ ዝስርሓሉ ዘሎ ክፉት ፖሊሲ ህይወት ሓያሎ ኤርትራውያን ኣብ ምድሓን ዘይነዓቕ ተራ ይጻወት ከም ዘሎ ኣስሚራትሉ። ብራኸ ተስፋጽዮን ዝተባህለ ኤርትራዊ ስደተኛ ኣብ ዝሃቦ ሓበሬታ፣ ናብ ኢትዮጵያ ምስ ኣተወ ሻቡ ከተግብሮ ዝሓሰበ መደብ፣ ኣጻምእ ሰሃራ፣ ሊብያን ሱዳንን ከምኡ እውን ማእከላይ ባሕርን ፈንጢስካ ናብ ኤውሮጳ ምእታው ከም ዝነበረ፣ ካብ መዓስከር ወጺኡ ኣብ ዝኾነ ክፋል ኢትዮጵያ ክሰርሕ ዘኽእሎ ፍቓድ ስለ ዝረኸበ ግና፣ ነቲ ንህይወቱ ኣስጋኢ ዝነበረ ፋልማይ መደቡ ሰሪዙ፣ ኣብ ኢትዮጵያ ብሰላም ነብሱ የመሓድር ከም ዘሎ ገሊጹ። ጊዴዎን ሳሙኤል ዝተባህለ ኤርትራዊ መንእሰይ እውን ብዘለዎ ሞያ ኣብ ዝኾነ ቦታን ከባቢታትን ኢትዮጵያ ብዘይተጽዕኖ ይሰርሕ ብምህላው መነባብሮኡ ከም ዘይሓሰመ ንመጽሔት ሱዳን ትሪቢዩን ኣብ ዝሃቦ ሓበሬታ ኣገንዚቦም። ኣብ ኢትዮጵያ ልዕሊ 170,000 ኤርትራውያን ስደተኛታት ከም ዝርከቡ ጸብጻባት ላዕለዋይ ወኪል ንጉዳይ ስደተኛታት ውድብ ሕቡራት ሃገራት የረድኡ። ናይ መወዳእታ ዜና። ሃገራት ኤውሮጳ ንዋሕዚ ስደተኛታት ንምቕያድ ዘትርኦ ዘለዋ ፖሊሲታት ኣርባሒ ፋይዳ ክህልዎ ከም ዘይኮነ ላዕለዋይ ወኪል ንጉዳይ ስደተኛታት ውድብ ሕቡራት ሃገራት ኣጠንቂቑ። እቲ ላዕለዋይ ወኪል ኣብ መጠንቀቕትኡ፣ ሃገራት ኤውሮጳ ይንህር ምስ ዘሎ ዋሕዚ ስደተኛታት ብድሎ ካብ ምቕጻይ ንጠንቂ እቲ ክስተት ኣብ ምፍላጥን ንዕኡ ነባሪ ፍታሕ ክርከበሉ ኣብ ምጽዓትን ከድህባ ከም ዝምረጽ ኣተሓሳሲቦም። በቲ ዋሕዚ ዘይተጸልዋ ሃገራት ነተን ብብዝሒ ስደተኛታት ተገዲዐን ዘለዋ ከም ግሪኽ፣ ዓዲ ጥልያንን ቱርክን ዝኣመሰላ ሃገራት ክድግፋ ግቡእ ከም ዝኾነ እውን ኣነጺሮም። ኣብ ውሽጢ እዛ ክልተ ኣዋርሕ ዘይዛዘምናላ ሓዳስ ዓመት 2016 ጥራይ ዛጊት ልዕሊ 80,000 ስደተኛታት ማእከላይ ባሕሪ ሰጊሮም ናብ ኣህጉረ ኤውሮጳ ኣትዮም ምህላዎም ዘረድአ ላዕለዋይ ወኪል ንጉዳይ ስደተኛታት፣ ዕለታዊ 2,000 ስደተኛታት ናብቲ ኣህጉር ይኣትዉ ከም ዘለዉ ኣስሚሩሉ። መንግስታት ሃገራት ኤውሮጳ ሕብረት ኣብዚ እዋን እዚ ዘኽርርዎ ዘለዉ ፖሊሲታት ንዋሕዚ ስደት ደው ዘብል ከም ዘይከውን ኣማሲኡ እኳ ደኣ ንጉዕዞን ዋሕዝን ስደተኛታት ዝተሓላለኸ መልክዕ ኣትሒዙ ካብ ቁጽጽር ወጻኢ ዝገብር ከም ዝኾነ እዩ እቲ ላዕለዋይ ወኪል ሓቢሩ ዘሎ። ኣባላት ሃገራት ኤውሮጳ ሕብረት ተሰማሚዐናሉ ዝነበራ ንኣስታት 160,000 ኣብ ግሪኽ፣ ዓዲ ጥልያንን ቱርክን ዝርከቡ ስደተኛታት ናይ ምምቓል መደብ ዛጊት ትስፉው ኣንፈት ተነፊግዎ ከም ዘሎ፣ ብመሰረት እቲ ስምምዕ ግዒዞም ዘለዉ ስደተኛታት ድማ 277 ሲርያውያንን ኤርትራውያንን ጥራይ ከም ዝኾኑ ዘዘኻኸረ ላዕለዋይ ወኪል ስደተኛታት፣ መንግስታት ኤውሮጳ ኣቐዲመን ዝበጽሖ ስምምዕን ዝኣተዎ መብጽዓን ወንዚፈን፣ ሕጂ ኣብ ሓድሽ ጽምዶ ተኸቲተን ከም ዘለዋ ደጊሙ ወቒሱ። መንግስታትን ህዝብታትን ሃገራት ኤውሮጳ ኣብ ልዕሊ ስደተኛታት ዘበርኽዎ ዘለዉ ጽልኣት ኣሰካፊ መልክዕ ሒዙ ገዚፍ ስክፍታ ማሕበረሰብ ዓለም ኣንጺፉ ከም ዘሎ እዩ ዝንገር። ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ቀጺሉ ዝቐርብ መደብና ትንታነ ዜና እዩ ክኸውን፣ ንምክትታልኩም ብኽብሪ ንዕድም። ህግደፍ ኣብ ኤውሮጳ ሰፊሩ ይጽየቕ። ብ21 ጉንበት 2015 ኣብ ናይ ከተማ ኣምስተርዳም ሆላንድ ቤት ፍርዲ ሓደ ኣብታ ሃገር ዝዓበየ ሆላንዳዊ ዜግነት ዘለዎ ኤርትራዊ ኣባል ህግደፍ ጨንፈር መንእሰያት ንሓንቲ ብዛዕባ ወጽዓ ኤርትራውያን ስደተኛታት እትጣበቕ ሆላንዳዊት ናይ ዩኒቨርሲቲ መምህር ከሲሱ ናብ ቤት ፍርዲ ኣቕሪብዋ። እቲ መሰረት ባህልቢ ዝበሃል ሆላንዳዊ ዜግነት ዘለዎ ሓላፊ መንእሰያት ህግደፍ ጨንፈር ሆላንድ፣ ነታ ሚርያም ቫን ራይሰን ዝተባህለት ፕሮፌሰር መሳርሒ ህግደፍ ከም ዝበለቶ ብምግላጽ ብምጽላም ስም እዩ ከሲስዋ። ኣሕዋቱ ነቲ ናይ መንእሰያት ህግደፍ ኣብ ሆላንድ ኣቦ መንበሩ ዝነበረ መንእሰይ፣ ኣሕዋቱ ኣብ ክፍሊ ስደተኛታት እታ ሃገር ተርጎምቲ ኮይኖም እዮም ዝሰርሑ። ብሕጊ እታ ሃገር ከኣ ምስቲ ስደተኛታት ኣምሊጦምሉ ዝመጹ ስርዓት ዝተኣሳሰሩ ሰባት ንሓተትቲ ዑቕባ ተርጎምቲ ክኾኑሎም ኣይፍቀድን እዩ። ኤርትራውያን ስደተኛታት ኣብታ ሃገር ዑቕባ ክሓቱ እንከለዉ፣ ኣሕዋት ሓላፊ ጨንፈር መንእሰያት ህግደፍ ሆላንድ ክትርጉሙሎም ብርቱዕ ጸቕጢ ዝፈጥርን ምስጢራውነት ናይቲ ብሕታዊ ቃለ መጠይቕን ፍሹል እዩ። እታ ብዛዕባ ጉዳይ ኤርትራውያን ስደተኛታት እትጣበቕ ሆላንዳዊት፣ ምስ ሓደ መደበር ሬድዮ ኣብ ዝገበረቶ ሓጺር ምልልስ፣ ኣሕዋት ኣቦ ወንበር መንእሰያት ህግደፍ ኣብታ ሃገር ተርጎምቲ ክኾኑ ነቶም ዝሕተቱ ስደተኛታት ጽቡቕ ከም ዘይኮነ እውን ገሊጻ። ብዙሕ እዋን ኣብ ኤውሮጳ ዑቕባ ክሓቱ እንከለዉ ብተርጎምቲ ልኡኻት ህግደፍ ምፍርራሕ ዝግበረሎም፣ መልስታቶም ተገምጢሉ ዝትርጎመሎም፣ ሓበሬታ መልስታቶም ናብ ኤምባሲታት ተሰዲዱ፣ ስድራ ቤታቶም ኣብ ኤርትራ ብልኡኻት ጸጥታ ህግደፍ ዝሰላጠይሉ ኣጋጣሚታት ንነዊሕ ዓመታት ዝጸንሐ እዩ። ልኡኻት ህግደፍ ኣብ ኤውሮጳ ከምቲ ኣብ ሃገሮም ድላዮም ዝዕምጽዎ እናመሰሎም ንብዙሓት ሰባት ኣቑሲሎም እዮም። ልኡኻት ህግደፍ ኣብ ኤውሮጳ ብቕትለት ገለ ምስጢራት ህግደፍ ከየቃልዑ ዝፍርሑ ዝነበሩ ኤርትራውያን ዜጋታት እውን ክሕተቱ ምዃኖም ብዙሓት ኣብ ኤውሮጳ ዝቕመጡ ኤርትራውያን ዝፈልጥዎ እዩ። ነዛ ብዛዕባ መሰላት ኤርትራውያን እትጣበቕ ሆላንዳዊት ዘኽሰሶም ምኽንያት እውን ንፍትሒ ዝቃለሱ ኤርትራውያን መቓልስቲ ምእንቲ ከይረኽቡ እዩ። ህግደፍ ነታ ንመሰረት ባህልቢ ከሳሲ ክኸውን ዝኣዘዙሉ ምኽንያት፣ እታ ሆላንዳዊት ፕሮፌሰር ኣብ 2009 ህግደፍ ኣብ ኤርትራ ኣብ ልዕሊ ህዝቡ ዝፍጽሞ በደላት እናቃልዐት ንሓገዝ ኤውሮጳዊ ሕብረት ክቋረጽ ሓጊዛ ብምንባራ እዩ። ኣብቲ እዋንቲ ብማዕከናት ዜና ህግደፍ ረድኤት ኣይንደልን፣ ሓሲሙና ዘሎ ስለ ዘይንልምን እዩ፣ ካብ ለሚንካ ምጽጋብ ገለ ከይገበርካ ደቂስካ ምሟት ይሓይሽ ዝበሃለሉ እዋን ስለ ዝነበረ፣ ከምዚ ናይ ቀረባ እዋን ጉንዖ ኤውሮጳዊ ሕብረት ዓው ኢሎም ኣይተዛረቡሉን ነይሮም። ውልቀ መላኽን ጉጅልኡን ግና ዘገድሶም ኣርእስቲ ገንዘብ ጥራይ ስለ ዝኾነ፣ ንህዝቦም ክዕምጽዎ እንከለዉ ከደናግሩ ዝሕግዞም ዝግብትዎ ገንዘብ ከይረኽቡ ንዝኸልከሎም ውልቀ ሰብ ክርስዑ ኣይክእሉን እዮም። ነዊሕ ድሕሪ ምክትታል፣ ነዚ ኣብ ሓደ ሬድዮ ናይ ሆላንድ ዝተዘረበቶ ሓቂ ናብ ክሲ ክጥምዝዝዎ ከም ዝኽእሉ ዘማኽሮም ስለ ዝረኸቡ፣ ኣብ ሆላንድ ከይዶም ወዲ እታ ሃገር ጠበቓ ቆጺሮም፣ እታ ሃገር ንኤርትራውያን ስደተኛታት ካብ እትህቦ ፈውሲ ሞት ዝተኣከበ 2 ካብ ሚእቲ ግብሪ ከፊሎም፣ ነታ ብዛዕባ ኣብ ልዕሊ ኤርትራውያን ብዛዕባ ዝወርድ ወጽዓ ንዝምልከቶ ዘበለ ከተፍልጥን ለውጢ ከተምጽኣሉ እትጽዕርን ሆላንዳዊት ኣፍ ክዓጽውዋ ተበጊሶም። እታ ሆላንዳዊት ተጣባቒት መሰላት ኤርትራውያን ካብ እዋን ብረታዊ ቃልሲ፣ ካብ 80ታት፣ ካብ መማህርታ ኤርትራውያን ብዛዕባ ቃልስን ናጽነት ህዝቢ ኤርትራ ካብ እትሰምዕ፣ ምስ ኤርትራውያን ብሓድነት ዓወቶም እትምነን ጉዕዞኦም እትከታተል ዝነበረትን ናይ ነዊሕ እዋን መሓዛ ኤርትራውያን እያ። ኣብ 1997 ነታ ካብ ዛንታታት ኤርትራውያን መሓዙታ ዘፍቀረታ ኤርትራ ክትርኢ ንኣስመራ ምስ መጸት፣ ከም ኩሎም ኤርትራውያን ንመጻኢት ሃገር ብዙሕ ጽቡቕ ተመንያ። ኣብ 1998 ነቲ እትምህረሉ ዝነበረት ዩኒቨርሲቲ ፓቪያ ምስ ዩኒቨርሲቲ ኣተሓሒዛ ኣብ ዕቤት ትምህርቲ ኤርትራ ተራኣ ከተበርክት ተበጊሳ ነይራ። ኣብ 2001 ሃንደበት ጸቢብ ጉጅለ ህግደፍ ንኤርትራ ሓደጋ ምስ ወደቓ ግን፣ እቲ ንኤርትራ እትምነየላ ዝነበረት ኩሉ ጽቡቕ ክጽልምት ተራእይዋ። ብዙሓት ከምቶም ኣብ ከም ኮሚሽን ቅዋም፣ ኤምባሲታትን ጋዜጣታትን ዝኣመሰሉ ኣገዳሲ ቦታታት ዝሰርሑ ዝነበሩ ሃገሮም ዘፍቅሩ ኤርትራውያን በብሓደ ክስደዱ ሪኣቶም። ካብቲ እዋን እቲ ነጀው፣ እቲ ብዛዕባ ስቓይ ህዝቢ ኤርትራ ኣህጉራዊ ኣፍልጦ ዘይምንባሩ ስለ ዘጉሃያ፣ ህዝቢ ብዘይ ነጋሪ ከይህሰ ምእንቲ ዝከኣላ ጽዒራ። ኣብ 2006 ሓደ ጉጅለ ተቓለስቲ ኤርትራውያን ብዝሓተትዋ መሰረት ናብ ሓንጸጽቲ ፖሊሲ ኤውሮጳዊ ሕብረት ወሳኒ ሓበሬታ ከተመሓላልፍ ተበጊሳ። ኣብ ፓርላማ ኤውሮጳዊ ሕብረትን ፓርላማታት ሃገራትን ክትዓት ብምውዳብ ብዛዕባ እቲ ኣብ ኤርትራ ዝነበረ ዓመጽ ኣፍልጦ ሓንጸጽቲ ፖሊሲ ኤውሮጳ ኣዕብያ። ኣብ 2009 ምስ ካልኦት ኮይና ኣብ ዝወደበቶ ንሓንጸጽቲ ፖሊስን ዝተፈላለዩ ኤርትራውያንን ዘራኽብ ጉባኤ ኣዳልያ። ኣብ ጉዳይ ኤርትራ ፍታሕ ክርከብ ከኣ ብዙሕ ጽዒራ። እቲ ጉባኤ ከም ሕጹይ ሽልማት ኖቤል 2015 ኣባ ሙሴ ዘርኣይ ዝኣመሰሉ ሓያሎ ኤርትራውያን ኣፍቀርቲ ህዝቦም ዝተሳተፍዎ እዩ። ፕሮፌሰር ሚርያም ቫን ሬሰን ምስ ኣሕተምቲ ኣፍሪካ ወርልድ ፕረስን ኣሕተምቲ ቀይሕ ባሕርን ኮይና ሓያሎ ንኣፍሪቃን ንኤርትራን ዝምልከት ጽሑፋት ኣሕቲማ እያ። ካብ 2009 ድሕሪት ከኣ እቲ ዝዓበየ ኣድህቦ ሂባ ትሰርሓሉ ጉዳይ፣ ጉዳይ ኤርትራውያን ስደተኛታት እዩ። ኣብ ምድረ በዳታት ብዛዕባ ዝወርድ መሸጣ ኤርትራውያን፣ ዝወርዶም ስቓይን ግፍዕን፣ ኣብ ጉዕዞኦም ዘጋጥሞም ሞትን ስንክልናን ምስ ኤርትራውያን ብምዃን ሓያሎ መጽናዕትታት ብምክያድ፣ ኣብ ምድረ በዳታት ብዛዕባ ዝወርድ መሸጣ ኤርትራውያን፣ ዝወርዶም ስቓይን ግፍዕን፣ ኣብ ጉዕዞኦም ዘጋጥሞም ሞትን ስንክልናን ምስ ኤርትራውያን ኣሕዋት ብምዃን ሓያሎ መጽናዕትታት ብምክያድ፣ ነቶም ከምኡ ዝኣመሰለ ግፍዒ ክሳዕ ሎሚ የጋጥም ምዃኑ ክኣምኑ ዝሽገሩ ዝነበሩ ኤውሮጳውያን ፖለቲከኛታት ብዝግባእ ኣረዲኣቶም። ኣባል ኣማኸርቲ ኣህጉራዊ ጉዳያት ንመንግስቲ ስለ ዝኾነትን ኣብ ዓበይቲ ትካላት ኣህጉራዊ ፖሊስን ማእከላት ትምህርትን ምርምርን ዘለዋ ጽልዋ ብምጥቃምን፣ ጉዳይቲ ኣብ ኤውሮጳ ከይተረፈ ዝበጽሕ ተሪር ጸቕጢ ከተቃልዕ ከየዕረፈት ኣብ ጎኒ ዝተወጽዑ ኤርትራውያን ደው ዝበለት መምህርን ተመራማሪትን እያ። ብመንግስታት ካልኦት ሃገራት ይኹን መንግስቲ ኤርትራ ብኣሳገርቲ ስደተኛታት፣ ብራሻይዳን በደዊንን ብልኡኻት ህግደፍ ኣብ ወጻኢ ይኹን ዝኾነ ኣካል ኣብ ልዕልቶም ዋና ዝሰኣኑ ኤርትራውያን ንዝወርድ ግፍዒ እናቃልዐት ፍታሕ ክትደልየሉ ልዕሊ 10 ዓመታት ስለ ዘሕለፈት እያ ብኸምቲ ኤርትራውያን ተገዲፎም ኣፎም ዝዓጽዎ ክትዕበስ ተደልዩ። እቲ ካብ ናይ 2 ደቂቕ ዝኸውን ሓጺር ምልልስ ዝተወስደ ቃል ተጠቒምካ፣ ብስም ሆላንዳዊ ዜግነት ዘለዎ ኤርትራዊ መንእሰይ በደላት ህግደፍ ከተቃልዕ ምእንቲ ከይትዛረብ ንምዕባሳ ተፈቲኑ። እቲ ብስሙ ዝኸሰሳ መንእሰይ፣ ንሱ ልኡኽ ህግደፍ ኣብ ኤውሮጳ ከም ዘይኮነን ከምኡ ብምባላ ስሙ ከም ዘጸለመቶን እዩ ዝገልጽ። ብተወሳኺ፣ ድሕሪ እቲ ኣብ ሬድዮ ዝገበረቶ ምልልስ ኣሕዋቱ ካብቲ ስራሕ ከም ዝተሰጉ ይገልጽ። ስለዚ ድማ ናይቲ ስመይ ጸሊሙ ዝብሎ 25,000 ዩሮ ካሕሳ ክወሃቦን ወግዓዊ ይቕሬታ ክትብሎን ሓቲቱ። ጉጅለ ህግደፍ ነቲ ካብ ህዝብን ሃገርን ዝብሕጉዎ ገንዘብ ተኣማሚኖም ኣብቲ ዴሞክራሲ ዘለዎ ሃገር ምሕባእ ሓሳባት ከእትዉ ንኣዋርሕ ተመላሊሶም። ነቲ ኣብ ኤርትራ ዝርከቡ ኣሽሓት እሱራት ዝሰኣንዎ ኣብ ኤውሮጳ ዝርከብ ፍትሓዊ ሕብረተሰብ ተጠቒሞም ብዛዕባ ዘይፍትሓዊ ኣካይዳኦም ፍትሒ ከይርከብ ክቃለሱን ቀንዮም። ኣብ ናይ 27 ለካቲት መጋባእያኡ እቲ ቤት ፍርዲ እታ ፕሮፌሰር ብመጽናዕቲ ተደጊፋ ዝተረድኣ ዘበለ ክትዛረብ ምሉእ ሓሳብ ናይ ምግላጽ መሰል ከም ዘለዋ ፈሪዱ። ካብቲ ብህግደፍ ዝተኣልመ ክስታት ከኣ ነጻ ምዃና ገሊጹ። እንተኾነ ህግደፋውያን ብዝተደናገረ ምኽሪ ክስዕሩ ምዃኖም ተኣማሚኖም ካብ ህዝቢ ኤርትራ ኣሽሓት ዩሮ መካሰሲ ክኾኖም መንዚዖም ዝኣተውዎ ፍርዲ ምስ ፈሸሎም እውን ስዕረቶም ክቕበሉ ይከኣሉን። ባዕሉ እቲ ኣደናጊሮም ዝለኣኽዎ መንእሰይን ዝለኣኽዎ ዌብሳይታትን ያኢ ከምቲ ኣብ ኤርትራ ዝርከብ ኣብ ሆላንድ ፍትሒ ከም ዘየለ ብምግላጽ እቲ ዓወት ንህግደፍ ዝግባእ ምንባሩ ይገልጹ ኣለዉ። እቲ ዝሓለፈ ፍርዲ ትርጉማቱ ብዓሚቕ እንተተራእዩ ንህላዌ ህግደፍ ኣብ ኤውሮጳ መወዳእትኡ ስለ ዝኸውን ካብዚ ባዕላቶም ካብ ዝኣተውዎ ታኼላ ንኽወጹ ፈንጠርጠር ክብሉ መመሊሶም ይሽከሉ ኣለዉ። ድሮ እኳ ኣብ መላእ ሆላንድ ዝርከባ ማዕከናት ዜና ህግደፍ ዝበሃል ኣብ ቀርኒ ኣፍሪቃ ዝርከብ ሰልፊ ኣብ ሃገሩን ኣብ ወጻእን ዘለዉ ዜጋታቱ ከይኣኽሎስ ኣብ ሆላንድ መጺኡ ንዜጋታቶም ኣፎም ክዓብስ ኣእዳዉ ይዝርግሕ ምህላዉ ብዙሕ ስንባደ ዝፈጥር ዘሎ ዜናታት የቃልሓ ኣለዋ። ብተወሳኺ በቲ ተርእዮ ዝተገረመ ባይቶታ ሃገር ኣብቲ ህላዌ ህግደፍ ዝሰዶም ልኡኻት ዝብል ኣርእስቲ ከም ሃገራዊ ጉዳይ ርእዩ ኣብ ቀረባ እዋን ክትዕ ከካይድ እዩ። ህግደፍን ልኡኻቶምን ኣብ ሓጺር እዋን ኣፎምን ኢደ እግሮምን ምእካብ እንተዘይፈሊጦም፣ በዚ ዝኸድዎ ዘለዉ ኣንፈት ኣብ ሓጺር ግዜ ህላዌ ህግደፍ ኣብ ብደረጃ ኤውሮጳ ኣብ ሕቶ ኣትዩ፣ ኣብታ ኣህጉር ዝነበረ ህላዌ ህግደፍ ብደረጃ ሕጊ ዝኽልከለሉን ብሰንኪ ንጥፈታቱ ዲፕሎማስያዊ ፍሕፋሐ ዝፍጠረሉን መድረኽ ክርከብ ይኽእል እዩ። ብዘይካቲ ምስ ሃገራት ኤውሮጳ ዝፍጠር ፍሕፍሐ፣ ኣባላት መንእሰያት ህግደፍ ኤውሮጳ ነዚ ብማዕከናት ዜና ዝግለጽ ዘሎ ሓቅታት ምስ ረኣዩ ዝስንብድዎ ዘለውን ካብቲ ማሕበር ናይ ምእላይ ውሳኔታትን ነቲ መልእኽቲ ወነንቲ ህግደፍ ዘሳልጥ ጉጅለ ፋሕ ብትን ከብሎ ይኽእል እዩ። እቲ ጉዳይ ክምልከቶም ዝኽእል ኣብ ኤምባሲታትን ኣብ ኣስመራን ዝርከቡ ሓለፍቲ ህግደፍ እውን ነዚ ዘሕፍር ውድቀቶም ሓላፍነት ዝስከምሉ ተሃሳዪ መዘናኦም ንምርካብ ንሓድሕዶም ይካሰሱ እዮም ዘለዉ። ክቡራት ሰማዕትና፣ ናይዚ ዕለት ሓተታ እውን ቀጺሉ ክስዕብ ተዳልዩ ዘሎ መደብና እዩ። ሕጂ እውን ንምክትታል ናባኹም። ክቡራት ሰማዕትና፣ ዕለታዊ ሓተታ ክቐርብ እዩ። ምክትታል ናባኹም። ሕቶታት ኣልዒሉ መልሲ ይጽበ ዘሎ ርእሰ ዓንቀጽ መድረኽ። ብዙሕ እዋን ርእሰ ዓንቀጻት ሓበሬታ ዝህቡ ወይ መልስታት ዝምልሱ ወይ እውን ፖሊሲታት ዝገልጹ ትሕዝቶ ዝሓዙ እዮም። ናይ ሎሚ ርእሰ ዓንቀጽ ግን ሕቶታት ዝምልስ ዘይኮነስ፣ መሊሱ ሕቶታት ዘንቅልን ሕቶታት ክነቅልን መልሲ ክናደዮን ዝድርኽን እዩ። ብልቢ ድማ ካብ ዝኾነ ይኹን ንህላዌን ድሕነትን ኤርትራ ደው ዝበለ ወገን መልሲ ዝጽበ እዩ ክኸውን እቲ ተላዒሉ ዘሎ ሕቶታት። ታሪኽ ከም ዘረጋግጾ፣ ፕረዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ ኣብ ምምራሕ ናይቲ በይኑ ኣንጻር ኩሎም ዓይነት ሓያላት ገጢሙ ዝተዓወተ ውድብ ህዝባዊ ግንባር ዓቢ ተራ ዝተጻወተ ተጋዳላይ እዩ ነይሩ። ህዝባዊ ግንባር ማለት ድማ ምዕምጻጽ ፍትሒ ነጺጉ ዝተላዕለ፣ ንባርነት ወጊዱ ሓርነት ዝኣወጀ፣ ንብዓት ኣዴታት ክሕብስን ዝኽትምና ቆልዑ ክኣልን ሓሊኑ ዝተቓለሰ ውድብ እዩ። ህዝባዊ ግንባር ንኡስራት ኣለም በቃኝ፣ ንኡስራት ሰምበልን ጸጸራትን ሓራ ዘውጸአ፣ ኣብ ሳሕል እንከሎ ጽርግያታትን ኣባይትን ዝሃነጸ፣ ኣብ በረኻ ቤት ትምህርቲ ሰውራን ዊናን ቴክኒካዊ ኮሌጅን ተኺሉ፣ ብድሩት ዓቕሙ ተረከብቲ ሕድሪ መጻኢ ወለዶ ከምህርን ክሃንጽን ዝፈተነን ዝጸዓረን ውድብ እዩ። ኢሳያስ ዝመርሖ ውድብ ህዝባዊ ግንባር ህጻናትን ኣዴታትን ካብ ግፍዕታት ደርግ ዘዕቁበሉ መደበር ስደተኛታት ሰሎሙና ዝሃነጸ፣ ናይ ደርግ ምሩኻት ብኽንክን ዘጽለለ፣ ኣብ ሜዳ ንጽባሕ መሰረት ክኸውን ብደረጃ ፖለቲካዊ ቤት ጽሕፈት ክፍሊ ፍትሒ ዘቖመ፣ ብደረጃ ሃገራዊ መርሓ ድማ ብዙሕነት ኤርትራ ንዝውክል ባህላዊ ምዕሩይነት ዝተቓለሰ እዩ። እዚ ርእሰ ዓንቀጽ እዚ ቅያታት ህዝባዊ ግንባር ንምዝርዛር ኣይኮነን ዕላምኡ። እንታይ ደኣ፣ ኣገደስቲ ሕቶታት ብምልዓል፣ ካብ ኩሎም እቶም ምእንቲ ህላዌን ድሕነትን ሃገሮም ደው ዝበሉ ተቓለስቲ ፍትሒ ዜጋታት መልሲ ንምርካብ ዝሕግዝ ነጻ ናይ ሓሳብ ምልውዋጥ መድረኽ ንምፍጣርን ሓሳባት ሓድሕድ ንምህብታምን ዝዓለመ እዩ። እቶም ሕቶታት እምበኣር ብኸምዚ ዝስዕብ ክቐርቡ ይኽእሉ። እቲ ንናጽነትን ሓርነትን ኣብ ዝተቓለሰ ውድብ ህዝባዊ ግንባር መሪሕ ተራ ዝነበሮ ኢሳያስ ኣፈወርቂ፣ ስለምንታይ እዩ ሎሚ ሰብኣዊ ሓርነት ናይ ኩሎም ኤርትራውያን ፍጡራት ድሂኹ ንዜጋታቱ መባእታዊ መሰል ሓርነት ኮኒኑ ዘሎ? ስለምንታይ እዩ ብኣንጻርቲ ኣሽሓት ሰማእታት ዝወደቑሉ ናይ ናጽነት ዕላማ ኣሽሓት ህዝቢ ኣሲሩ ብዘይ ፍርዲ ዘሳቒ ዘሎ? ስለምንታይ ኢኸ ብኣንጻርቲ ዘዝበለጸ ንህጻናት ዝብል ዝነበረ ክብርታት ህዝባዊ ግንባር ህጻናት ከይተረፉ ኣብ ዘይፍለጥ ቦታ ኣሲሩ ዘሳቒ ዘሎ? ስለምንታይ እዩ ነቲ ኣብ ልዕሊ ጸላእቱን ስለ መሰሉን ጥራይ ብድሆ ዝብል ዝነበረ ጅግንነት ህዝባዊ ግንባር ሎሚ ኣብ ልዕሊ ቆልዑን ኣንስትን ናብ ዝፍክር ውድብ ቀይርዎ? ብኣንጻርቲ ብምዕባሊኡ ዝፍለጥ ዝነበረ ህዝባዊ ግንባር ስለምንታይ ኢሳያስ ሎሚ ጽቡቕ ህንጻ እንተሪኡ ዝጉሂ፣ ጽቡቕ ጽርግያ ተሃኒጹ እንተሪኡ ዝነድድ ሰብ ኮይኑ። ኣብ ሜዳ ኤርትራ ህድሞን ትሕተ መሬትን ዝሃንጽ ዝነበረ ህዝባዊ ግንባር ዝመርሐ ኢሳያስ ሎሚ ስለምንታይ እዩ ሰባት ጮቕ ኢሎም ንዝሃነጽዎ ኣባይቲ ብዶዞራት ከፍርስ ባህ ዝብሎ ሳዲስት ተቐይሩ? ኣዴታት ኣብ ሰሎሙና ብምዕቋብ ብፍቕርን ምርቓን ኣዴታት ኣብ ዝሞቐ ገድሊ ዝነበረ ኢሳያስ ስለምንታይ እዩ ሎሚ ኣዴታት ብጓሂ ክኹምተራን ክሓራን ባህ ኢልዎ ዝሓድር ሰብ ኮይኑ? ስለምንታይ እዩ ዕድመ ንዝደፍኡ ኣረጋውያን ናብ ቤት ማእሰርቲ ኣሲሩ ኣእምሮኦም ስሒቶም ክርኢ እንከሎ ብሓጎስ ትፍንጭሑ ዝሓድር ሳዲስት ኮይኑ ዘሎ? እቲ ኣብ መሪሕነት ናይቲ ባርነት ከወግድ ዝተላዕለ ህዝባዊ ግንባር ዓቢ ተራ ዝነበሮ ኢሳያስ ሎሚ ሙሉእ ህዝቢ ብፍላይ ድማ መንእሰያት ኣብ ትሕቲ ባርነቱን ብረቱን ክወድቁን ምግባር ዝድርኾ ዘሎ ጽልኢ ህዝቢ ኤርትራ ካበይ ዝበቖለ እዩ? እቲ ብናእሽቱ ሉሕ ብዝተሰርሓ ጀላቡ ባሕሪ ገይሩ ሩሕ ናይ ተጋደልቱ ዝሕሉን ዘድሕንን ዝነበረ ህዝባዊ ግንባር ዝመርሐ ኢሳያስ ሎሚ ብኸመይ መንገዲ እዩ መንእሰያት ኣብ ውቅያኖሳትን ባሕርታትን ላምፔዱሳ ጥሒሎም ምስ ሰምዐ ይኺዱ ይቀዘፉ ቀደሙስ ዘይሰረቕቲ እዮም ዝበለ? እቲ ንሰማእታቱ ክብሪ ብምሃብ ኣብ ዝፍለጥ ክቡር ግንባር ብመሪሕነት ዝተቓለሰ ኢሳያስ ስለምንታይ እዩ ሎሚ ነታ ንሰማእታት እትውክል ሽዳ ኣብ ኣስመራ ከይትትከል ዝኸልከለን ሬሳ ዜጋታት ኣብ ሃገር ንኸይቅበር ዝኣገደን? እቲ ብኹለንትንኡ መሰል ደቂ ኣንስትዮ ንክኸብር ዝተቓለሰ ህዝባዊ ግንባር ስለምንታይ እዩ ሎሚ መሰልን ክብረትን ደቂ ኣንስትዮ ክቕንጥጥ ዝጽዕር ዘሎ? እቲ ኣብ ልዕሊ ቃልሲ እንከሎ ከይተረፈ ኣብ መላእ ዓለም ብዙሓት መሓዙት ከጥሪ ዝኸኣለ ህዝባዊ ግንባር ሎሚ ንጹልን ፍንፉንን ክኸውን ዝገብሮ ዘሎ ምኽንያት እንታይ እዩ? እቲ ካብ ኣጻምእ ሳሕልን ባርካን ማይ ኣፈልፊሉ ንህዝቡ ማይ ዘርው ዝነበረ ህዝባዊ ግንባር ስለምንታይ እዩ ሎሚ ማይ እንዳሃለወ ህዝቡ ብጽምኢ ማይ ክጭነቕን ለይቲ ለይቲ ፊስቶታት ማይ ክስራዕን ክርእን ባህ ዝብሎ ሳዲስት ኮይኑ ዘሎ መራሒ ኢሳያስ? ስለምንታይ ኢኸ ማይ ናብ ህዝቢ ኣይመጽእን እዩ ዝብል ናይ ብድዐ መግለጺታት ዝህብ? እቲ ኣብ ሓደ መብሰሊ ቁራዕ ዝመክኽ ዝነበረ ህዝባዊ ግንባር ስለምንታይ እዩ ሎሚ ገለን ወዲ ዓይኒ መዓር ገለን ድማ ውላድ መርገም ናይ ዝመስል ኑሮ ዘሕልፍ ዘሎ? እቲ ውሑድ ዝዛረብ ዝነበረ ባህሊ ህዝባዊ ግንባር ሎሚ ብወልደፍደፍን ኮለልን ዓዘፍዘፍን ዝፍለጥ ዘግብሮ ዘሎ እንታይ እዩ? እቲ ኣብ በረኻታት ኣብያተ ትምህርቲ ዝሃንጽ ዝነበረ ህዝባዊ ግንባር ስለምንታይ እዩ ሎሚ ኮነ ኢሉ ሰለስተ ዝደንቆሮ ወለዶ መጻኢኡ ዝጸልመቶ መንእሰይ ብውርደትን ስደትን ኣብ ዓለም ዝልለ ዜጋ ከም ዝኸውን ዝገበሮ? እቲ ኣብ ብዙሕነት ዝኣምንን ምእንትኡ ብዙሓት ሰማእታት ዘውደቐን ህዝባዊ ግንባር ሎሚ ምሕደራ ሃገር ናብ ጎደና ናይ ሓደ ገደናን ወገንን ዕብለላ ከተምርሕ እንከላ ዝረኣየ ስለቶም ቀቢርዎም ዝመጸ ብጾቱ እንታይ ቃንዛ ይስምዖ ኸውን? እቲ ካብ መርፍእ ክሳብ መድፍዕ ዝብል ዝነበረ ጽሩይ ህዝባዊ ግንባር ሎሚ ብሚልዮናት ዝቑጸር ዶላራት ብዘጠፋፍኡን ብዝውንኑን ሰባት ክምራሕ ኮነ ኢሉ ዝገብሮ ዘሎ ምኽንያት ስለምንታይ እዩ? ፕረዚደንት ኢሳያስ ኣፈወርቂ ንናጽነት ኤርትራ ምዕናውን ንኤርትራን ህዝባን በብቑሩብ ምጥፋእ፣ እዚ ሃገራዊ ምብታን እዚ ድማ ምስ እዋን ዘይምህላው፣ ማለት እዋን ጥፍኣቱ ኣዛሚዱ የቓንዮ ኣሎ ዝብሉ ብዙሓት ወገናት ኣለዉ። ከም ኮነ ኢልካ ክምዕብሉ ዝጀመሩ ትካላት ምስራዝ፣ ምዕናው ሕክምናዊ ኣገልግሎት፣ ምስኣን ዝስተ ማይ፣ ምህዳን ሃብታማት ዜጋታት፣ ምዕናው ከተማታት፣ ምዕናው ስርዓተ ትምህርቲ፣ ምምስራት ኣሰጋገርቲ ሰባት፣ ምንጻል ሃገረ ኤርትራ ዝኣመሰሉ ኮነ ኢሉ ዝገብሮም ተግባራት ዝርእዩ ሰባት፣ እዚ ሰብዚ ኮነ ኢሉ ንጥፍኣት እዚ ህዝቢ ዝተዓጥቀ እዩ ይብሉ። ብዙሓት ካልኦት ድማ ፕረዚደንት ኢሳያስ ዕድሚኡ ሙሉእ ንቓልሲ ዘወፈየ፣ ኣብ እዋን ቃልሲ ወሳኒ ክበሃል ዝከኣል ተራ ዝተጻወተ እዩ እሞ፣ እዚ ዝገብሮ ዘሎ ኣዕናዊ ተግባራት ምስቲ ድሒሩ ዝመጸ ናይ ምልካውነት ባህሩ ዝተኣሳሰር ናይ ዘይብቕዓትን ውድቀትን ምልክት እምበር፣ ነታ ዘምጽኣ ሃገር ንምጥፋእ ክሰርሕ ኢልካ ምእማን ዘይሕሰብ እዩ ዝብሉ እውን ኣለዉ። ክልቲኦም ወገን ግን ንምርድኡ ዘሸግሮምን ዝሓትዎን ሓደ ነገር ኣሎ። ኢሳያስ ብፍላጥን ብዕላማን ነዛ ሃገር ኩለንትናኣ ናብ ምብትታን ዝወስድ መገዲ ዝኽተል ዘሎ ስለምንታይ እዩ? ብምዕባለ ዝደሓረት፣ ብውህደት ዝተበታተነት፣ ብተስፋ ዝጸልመተት፣ ብግፍዒ ከኣ ዝኸፍአት ሃገር ብምፍጣር፣ ሰባት እንዳተቐለውን እንዳተቐንዘውን ባህታ ዝስምዖ ሳዲስት ንምዃን ዝገብሮ ዘሎ ዕላማ እንታይ እዩ? ብእህታ ኣዴታት ዘባጩ፣ ብስቓይ ሕንጫላት ቆልዑ ዝሕጎስ፣ ዝፈረሰትን ዝዓነወትን ርእሰ ከተማ ኣስመራን ካልኦት ዝርመሳ ከተማታት ኤርትራን ክርኢ ዝድሰት፣ ሕክምና ስኢኑ ዝሳቐ ሰብ ክርኢ ዝደሊ እኩይ ባህሪኡ ብምንታይ ክግለጽ ይኽእል? ንፓትርያርክ ከይተረፈ ዝኣስር ብድዔኡ፣ ሬሳ ኣብ መበቆል ዓዱ ኣብ መሬቱ ከይቅበር ዝእዝዝ ትዕቢቱ፣ ፍቕሪ ዘለዋ ስድራ እንተሪኡ ዝሕንሕን ሕሰድኡ፣ ህንጸት ሕብረተሰብ ምፍራስ ዝኣመሰለ ጠባያቱ ምስ ክብርታት ህዝባዊ ግንባር ብኸመይ ክግለጽ ይኽእል? ዝኸበርኩም ተኸታተልቲ እምበኣር፣ ከምቲ ዝተገልጸ፣ እዚ ርእሰ ዓንቀጽ እዚ መልስታት ዘቕርብን ዝቕርብን ዘይኮነስ፣ ሕቶታት ዘርዘረ ርእሰ ዓንቀጽ እዩ። ብልቢ ድማ ሬድዮ መድረኽ ካብ ኩሉ ንድሕነት ሃገር ደው ዝበለ ወገን፣ ጉዳይ ሃገር እንታይ እዩ ዝኸውን ዘሎ? ናበይ ገጹ እዩ ክምዕብል ዝኽእል? ሃገርን ህዝብን ንምድሓን ቅድሚ ዝኣገረ እንታይ ክግበር ይግባእ ብዝብል ሓላፍነታዊ ሓሳብ ዘተን ልዝብን ክካየድ ትዕድም ኣላ እሞ፣ ሓሳባትኩምን ርእይቶኹምን ብኽፉት ልቢ ክትሰምዕ ትጽበ ምህላዋ ክትሕብረኩም ትፈቱ። ዝኾነ ይኹን ዝህልወኩም ሓሳባትን ርእይቶን ከኣ በዚ ዝስዕብ ኢመይል ክትልእኩላ ትጽበ። tig@forumeritrea.org ብዝብል ኢመይል ክትልእኩላ ትጽበ። ቀጺሉ ዝቐርብ ትሕዝቶና ቃለ መሕትት እዩ። ተኸታተሉ። ኣብዚ መስርሕ እዚ ከምቲ ዝበልካዮ እዚ ወዲ ንእሽተይ እዩ ነይሩ፣ ስራሕ እውን ብዙሕ ኣይነበሮን፣ ገንዘብ ዝወሃለሎ ኣይነበረን፣ ዓበይቲ ጠበቓታት እዩ ቆፂሩ። ስለዚ ብድሕሪኡስ ሓይሊ ነይርዎ እዩ፣ እቲ ሓይሊ እቲ እዩ ኦልሬዲ ተሳዒሩ። ሕጂ ኣብዚ መስርሕ ናይዚ ፍርዲ እዚ ብድሕሪ መሰረት ዝነበረ ሓይሊ YPFDJ ህግደፍ እዩ። ህግደፍ ከዓ ነቶም ኣብ ግዳም ኮይኖም ኣንፃሩ ዝቃለሱ ወይ ከዓ እቲ ዘሎ ርኡይ ሓቂ ናብ ቃልዕ ዘውፅኡ ተመራመርቲ፣ ወፃእተኛታት ይኹኑ ኤርትራውያን ንምጥቃዕ ክጥቀመላ ዝሓለነ ፈተነ እያ ነይራ። እዛ ፈተነ እዚኣ ከዓ በርዒና ኣላ እሞ በዛ ፈተነ እዚኣ ንዓና ንኤርትራውያን እንታይ መልእኽቲ እዩ? ነቲ ስርዓት ከ እንታይ ትምህርቲ ክረክብ ይኽእል ካብዚ? እወ፣ ሕጂ ሓንቲ ንድሕሪት ክትምለስ ዘይትኽእል ሽኻል ኣላ። ንሳ በፂሕና ኣለና። እንታይ እያ እሳ? ሕጂ ናይ ምስሊ ናይ ህግደፍ ክዕረ ኣይክእልን ኣብ ወፃኢ። ዋላ ብርግፅ ኩሉ ተተንቲኑ ኣይበል፣ እቲ ርሑቕ እዩ ዝበሃል ዝነበረ፣ እወ፣ ንኤርትራውያን ይሳቕዩ ኣብቲ ዓዶም፣ በጃኻ ብዙሕ ነገር ኣሎ እንዳበለ ብማዕዶ ዝርእዮ ዝነበረ ፓብሊክ ወይ ህዝቢ፣ ሕጂ ዝረኽቦ ዘሎ ሓበሬታ ግን እዚኦም ኣብ ሆላንድ መፂኦም ኣለዉ፣ ኣብ ገዛና ኣለዉ። እቶም ዝዕልምዎም ዘለዉ ድማ እዞም ናእሽቱ ኣብዚ ዝተወለዱ እዮም፣ ሓደገኛታት እዮም፣ የፈራርሑ፣ የብሉ፣ የብሉ ዝብል እዩ መፂኡ። ሕጂ እዚ ስእሊ እዚ ከምቲ ትፈልጦ ኣብ ኤውሮጳ ገኒኑ ኣሎ። ከምዚ ዓይነት ነገር ኣብ ውሽጥና ክንከታተሎ ኣለና፣ ግን ክንፈሊ ድማ ኣለና ነቶም ጥዑያት ካብ ዘይጥዑያት ግን ክንከታተል ኣለና ዝብል ፍርሒ ኣብ ውሽጦም ሓዲሩ ኣሎ። እዚ ናይ ፓሪስ ዝተገብረ ናይ ገለ ቦምባታት ገለ ኩሉ እሞ መን እዮም ድማ ነዚ ዘንቀሳቐሱ? ምሳና ተወሊዶም ዝዓበዩ እዮም ዝብል ኣሎ። ኣብዚ እዩ ዝስኩዖም ዘሎ ሕጂ ንበዓል YPFDJ። ኤርትራውያን ከምኡ ገብሩ ኣለዉ ኣይኮነን፣ እዚኦም ኣብዚ ዝተወለዱን ዝዓበዩን እዮም ዝብል እዩ። ሕጂ እዚ ቶታሊ ክስታይ ገይርዎ ኣሎ። ባይ ዘ ወይ ዝረሳዕኩልካ ንዓኣ ብማኪና ተኸታቲሎም ድማ ኣፈራሪሖማ እዮም ንሚርያም ቅድሚ እዚ ቤት ፍርዲ ቀደም። ቅድሚ ክሲ ምምስራቶም። እወ፣ ክሲ መስሪቶም ከለዉ ግን ደድሕሪኣ ድማ ይመፁ ነይሮም። ኣብ ማኪናስ ተኸታቲሎም ተኸታቲሎም ክሳብ ገዛኣ ከይዶም ነይሮም ከፈራርሕዋ ማለት እዩ። እዚ እውን ተጠቒሱ ነይሩ ኣብቲ ቤት ፍርዲ። እዚ ድማ ዓብዪ ነገር ኮይኑ ሕጂ ንዓይ ቀዳማይ ሕቶ ዝሓቱኒ ትፈርሕ ዲኻ ንነብስኻ? ክሳብ ሎሚ እስታይ መፂኡካ ዶ ፈልጥ? እዚ ምፍርራሕ ምድሃል ንዓይ ንኩሉ ሰብ እሱ እዮም ዝሓትት እቲ ጋዜጠኛ ኣብኡ ይፎከሶም። እቲ ካልኣይ ምስዚ ዝተኣሳሰር እንታይ እዩ ሕጂ ኣብ ምእማን ኣትዩ ዘሎ እዚ ናይ 2% ምክፋል ናይ እዚ ፐቲሽን ፈርሙ ዝበሃል ዘሎ ናይ ጣዕሳ ወረቐት ዝኣመሰለ ቅድሚ ሎሚ ከም ፎኪስ ይውሰድ ነይሩ ይብሉ ነይሮም እቲ ፓብሊክ። ሎሚ እዚ መፈራርሒ እቶም መሳኪን ኤርትራውያን ብፍላይ እቶም ሕጂ ዝመፁ ስደተኛታት ብምስጢር እናፈረሙ ኣብ ዓዲ ድማ ንዝኣብዩ ድማ ኣብ ዓዲ ስድርኦም የፈራርሑ ኣለዉ፣ የብሉ ኣለዉ ዝብል ኣብ ኩሉ ኣሎ ማለት እዩ። ሕጂ እዚኦም ኣይናትናን እዮም፣ ካልእ ሕብሪ ዝተኸደኑ ሓደገኛ ሰባት እዮም ዝብል ነጥቢ በፂሖም ህግደፍ ብናቶም ቀንጠብጠብ። ስለዚ እዚኣ እታ ዝዓበየት ነገር። ድሕሪ ሕጂ ፌስቲቫሎም ይኹን ጉባኤኦም ይኹን ገለ ይኹን ተጠማቲ ብፖሊስ፣ ተጠማቲ በቲ ምምሕዳራት፣ ተጠማቲ በቲ ህዝቢ ክኸውን እዩ። They are not welcome፣ ኣይድለዩን እዮም። እዚ ዓብዪ ነገር እዩ ማለት እዩ። ኣነ ተዛሪበ ነይረ፣ እዛ ፍርዲ ኣገዳሲት ኣይኮነትን ናይ ሎሚ ማለት፣ ዋላ ንዑ ተፈሪዱሉ እንተዝኸውን ነይሩ ዝቕይሮ ነገር የለን። ኣብዚ ደረጃ በፂሖም ኣለዉ። እዚ ድማ መረጋገፂኡ እንታይ እዩ? ክሳብ ትማሊ ምሸት ኣነ ይፈልጥ እዩ እሱ ኣብኡ ስለ ዝነበረ፣ ካብቶም ሰበስልጣን ስለ ዝነበረ ተባሂሉ ኣነ ካልኦት ንሕተቶ ዘለና ሕቶ ምስዚ ኬዝ ኣይተኣሳሰርን እዩ ዘሎ። እንታይ እዮም ዝብሉ ዘለዉ? ከመይ ነይሩ ናይ ኣሰራርሓ ናይ ክስቶ ኣብዚ? እዚኦም ሰብ እዚኦም 2% ከፊሎም፣ እቲ 2% ኣበይ ይኸይድ ኣሎ? ኣብ ትሬዠሪ ከለካ ኣብ ትሬዠሪ ይመፅእ ዶ ነይሩ? ኣታ ውሽጢ ሃገር ነቲ ታክስ ይፈልጦ ድዩ? ወዘተ እዮም ዝብሉ። ሕጂ ንኣነ ድማ ዝብሎም እዚ ኣይንፈልጦን እያ፣ ታክስ እውን ኣይኮነን። ታክስ እዩ ዝበሃል ናይ ኣዋጅ ኣለዎ፣ ግን ኣብ ኣታ ውሽጢ ሃገር መፂኡ ኣይፈልጥን እዩ፣ ኣይንፈልጦን ኢና። እዚ ኩሉ ሰብ ዝፈልጦ እዩ። ኣብ ትሬዠሪ ድማ ዝሃቡና ኢኻ ትቕበል እምበር ኣይትፅብፅቦን ኢኻ። ስለዚ እዚ ኣብ ኤምባሲ ዝተርፍ ገንዘብ እዩ ኢለዮም። ኤምባሲ ደኣ ከመይ ገይሩ እሞ እንታይ ይገብሮ? ዋ እንታይ ንፈልጥ፣ ፕሬዚዳንት ዝበሎ ነገር እዩ ዝገብር። ንዓና እውን ከምኡ እዮም ዝብሉና። ኣበይ ኣሎ እቲ ገንዘብ እንተኢልናዮም ፕሬዚዳንት ዝኣዘዞ ይግበር ኣሎ እዮም ዝብሉ። እዚ ኣብ ምንታይ ይውዕል? ዋ ኣብ ዘይሕጋዊ ስራሕ፣ ብዘይሕጊ ዝንቀሳቐሱ ሰባት ንጉቦ መውሃቢ፣ ንካልእ እውን ከምቲ ንፈልጦ ድማ ሕቡራት መንግስታት ዝበሎ ድማ ምስ በዓል ሶማል፣ ኣልሸባብ ወዘተ ወዘተ ድማ ከምዚ ዓይነት ገንዘብ እዩ ዝጥቀም። እዚ እዩ ሕጂ ኣብ ፎከስ ዘሎ። እዚ ዝገብር ኣብ ኤውሮጳ ኮፍ ክብል ኣይክእልን እዩ። እዚ እዩ እቲ ዓብዪ ነገር። ስለዚ ኣብ ሓደ ጃላነት በፂሕና ኣለና ክትብል ትኽእል ማለት እዩ። ብዛዕባ ፕሮፓጋንዳ ዝመፀ። መቸም ከም ዝተኸታተልካዮን ብቐረባ እውን ከም ዝሰራሕካሉን እዚ ኣብ ልዕሊ ፕሮፌሰር ሚርያም ቫን ዝቐረበ ክሲ ንኣሰራርሓን ኣካይዳን ስርዓት ህግደፍ ንዝፈልጥ ሓድሽ ነገር ኣይኮነን። ናይ ስለያ ትካል እዩ፣ ናይ ሓበሬታ ትካል እዩ። ብጀካ ንህዝቡን ንኻልእን ምስላይ ካልእ ስራሕ የብሉን ተባሂሉ ክቐርብ ሲ ሕቡእ ነገር እውን ኣይኮነን። ኣብ መወዳእታ ከምቲ ባዕሉ የማነ ገብረኣብ ኣብ ዝበሎ ቪድዮ ዝተረጋገፀ። ግን እዚ ስርዓት እዚ ሎሚ ዳርጋ ኣብ ዝለዓለ ጥርዙ በፂሑ ማዕረ ክንደይ ኣንፃር ህዝቡ ዓጢቑ ይሰርሕ ከም ዘሎ ርዱእ ኮይኑ ኣሎ። በዚ ኣጋጣሚ እዚ እዛ ኣብ ሆላንድ ወይ ከዓ ኣብ ዘለኻዮ ሃገር ዝተኻየደት መስርሕ ክስን ፍርድን ንኤርትራውያን ዜጋታት እንታይ መልእኽቲ ኣለዋ? ኪኖቲ ነዛ ፕሮፌሰር እዚኣ ገልጠምጠም ከብላ ዝቐነየ ፍጻሜ፣ ውሳኔ ናይቲ ፍርድን እቲ መስርሑን ሲ ንኤርትራውያን እንታይ መልእኽቲ ክትበና ትኽእል? ሓደ ከይረሳዕኹ ከለኹ፣ ሚርያም ኣብ ዝቐረብካዮ በጃኻ ኣመስግነለይ ንኤርትራውያን። እንኳዕ ምሳኹም ኮንኩ፣ እንኳዕ ኣብ ጎንኹም ዘለኹ ኮንኩ እያ ትብል። ምኽንያቱ ዘይተጸበየቶ ዓይነት ደገፍ እያ ረኺባ። ቆልዑ ናእሽቱ መንእሰያት ነዚታት ከማን ብግቡእ ክርድኦ ከማን ዘይክእሉ ማማ ሚርያም እንዳበሉ ዕምባባን ገለን ይሰዱላ። ኣብቲ ፌስቡክ ናታ ቀኒዎ እዩ። ካልእ ድማ ብዓቕሞም እዚ የገልግል ድዩ እንዳበሉ ኮፒታት ይሰዱ ወዘተ። እዚ ሕጂ ኣዝዩ ኣዝዩ ሞራል ነይሩ። ሎሚ ንትማልን ናይ ስእሊ ናታ ጠቅዑ ዝብል ኣዚርና ማለት እዩ፣ ሓቲትና ንደገፍ ናታ። ብዙሓት ናታ ስእሊ እዮም ገይሮም ነይሮም ቅድሚ እቲ ፍርዲ ማለት እዩ። ሕጂ እዚ ኣመስግኑለይ ኢላ ኣላ ከይርስዖ። ኦኬ። በቲ ዝተገብረላ ደገፍ መርትዖታት ንምእካብ ይኹን እቲ ዘሎ ሓበሬታ ንምሃብ። እወ፣ እቲ ሞራል ነው። በይና እኮ እያ ተጠቂዓሳ። ንሕና እኮ ብማዕዶ ከም ዜና እንተንሪኦ ነርና ምናልባት ሞራል ጥራይ ምቐተላ ነይሩ። ምክንያቱ እሳ ብጣዕሚ ፍልጥቲ፣ መዓት ስራሕ ዘለዋ፣ ግዜ ዘይብላ፣ ኣብ ክልተ ዩኒቨርሲቲ ክስታይ ትገብር ሌክቸረር እያ፣ መምህር እያ። ኣብ ብዙሓት ኮሚቴታት ናይ EU ናይ ገለ ኣባል እያ፣ ናይ ወፃኢ ጉዳይ ኣባል እያ። ክብርቲ ሰብ እያ ነው፣ ዘይትትንከፍ ሰብ እያ። መፅሓፍቲ ዝፀሓፈት እያ። ግዜ የብላን ነው ኣብ ከምዚ ኣትያ ክትጨማለቕ። ግን ንሕና መርበብ ኮይና እያ ብታሕቲ። ከም ሓደ ሴፍቲ ኔት ኮይና ስለ ዝፀናሕናላ ብዙሕ ነገር ተፋኺሱላ። ንሕና ነቲ ጠበቃኣን ንብዙሕ ዲቴይል ወዲእና ማለት እዩ። እሳ ድማ ኣብቲ ግዜ ዝረኸበቶ እንዳመፀት ምሳና ትሰርሕ ነይራ። ኣብዛ ዝበልካያ እዚ ቃልሲ ናትና ሰብ ክፈልጦ ዘለዎ ቲት ፎር ታት ክኸውን የብሉን። ፒንግ ፖንግ ኣይኮነን። እሳቶም ዝሰደዱልና ክንምልስ ኣይኮነን ዝግባእ። ምክንያቱ ሓቀኛ ባህሪ ናይቲ ስርዓት ይወፅእ ኣሎ። ተዓንቂፉ ኣይኮነን ዘሎ፣ ሕጂ ነኺሉ እዩ ዘሎ እቲ ናቱ መንደቕ። ከምኡ ድማ እዩ ክፈርስ ናይ ሓደ ክስታይ ፕሮፓጋንዳ ሕጂ ነኺሉ እዩ ዘሎ። ሕጂ ንሕና ፖዚቲቭ ስራሕ ማለት እዚ ፕሮኣክቲቭ ክንከውን ኣለና። ንዝመፀ ምምላሽ ዘይኮነስ ናትና ክንዳሉ ኣለና። ስለዚ ካብዚ ዝዓበየ ምንቅስቃስ ሒዝና ኢና ንኸይድ ዘለና ባህላይ ኣነ ኩሎም እዞም ኣብ ደለይቲ ፍትሒ ዘለና ሓደ ካብ ሓደ ዝሓሸ ገብር ኣሎ። ግን ንናይ ስርዓት ኢሳያስ እናሓለፍናዮ ንኸይድ ኣለና። እሱ ኣብ ውሽጢ ቁፅፅሩ ሙሉእ ንሙሉእ እዩ፣ ናይ ወታደራዊ ጉዳይ ስለ ዝኾነ። ብሓፈሽኡ ግን እቲ ስርዓት እቲ ኣብራኹ ይህረም ምህላው እዩ ዘረጋግፅ። እዚ ኣብኡ ከለና ሎሚ ድማ እቶም ኣሕዋቱ ነቲ ናይ ኢሚግሬሽን ድማ ብካልእ ከሲሶም ኣለዉ። ሎሚ ተሰሚዑ፣ ሎሚ መዓልቲ ኣሕዋቱ ንመሰረት ኣሕዋቱ ንመሰረት፣ ኦኬ። እቶም ኣብ ትርጉም ካብ ምትርጓም ዝተገለፉ ዓሚ ነቲ ዝገለፎም ናይ ኢሚግሬሽን ሰርቪስ ንዑ ድማ ከሲሶም ኣለዉ። ሕጂ ዘገርም እዩ እቲ ኣይንትንከፍን ኢና ምባል ናይ ጠባይ ናይቲ ስርዓት ኣብዚኦም ሰብ እዚኦም ቀሪቡ ምህላው ዘገርም እዩ። እቲ ስርዓት ሲ ዝኾነ ነገር ብሕጊ ክምልሽ ስለ ዝፈርሕ ብምፍርራሕን ብምእሳርን እዩ ዝገብር። ኣብዚ ድማ ከምኡ ገይሮም ሕጂ ክቕበልዎስ ኣይከኣሉን፣ ይጋገዩ ከም ዘለዉ። ሕጂ እዚ ዓበድበድ እዚ እቲ መወዳእታ ናብ መወዳእታ ዘብፅሕ ናይቲ ስርዓት ደገፍቲ ናበይ ከም ዝኸዱ ዘርኢ እዩ። ካልኣይ ኣገዳስነት ከይሰገርካ ከለካ እቶም ሰባት ከሲሶም ዘለዉ እዞም ክልተ ኣሕዋቱ ስለምንታይ ካብቲ ስራሕ ወፂና ድዩ እንታይ እቲ ክሲ እንድሕር ደኣ ስቴትመንት ክገብራ? ደገፍቲ ተባሂሎም እንዲዮም ወፂኦም። ኣባላት ናይቲ ማለት ደገፍቲ ናይቲ ስርዓት እዮም። ብሕጊ ናይ ሆላንድ ድማ ናይ ቀረባ ዘመድ ናይ ሓደ ተርጓማይ ናይ ሓደ ምስ መንግስቲ ዝተሓባበር ሰብ፣ ብርኡይ ዝተሓባበር ሰብ ናይ ቀረባ ኣዝማድ ከም ኣሕዋት፣ ኣቦ፣ ኣደ፣ ደቂ ዓይነት ይኸውን፣ ኣብ ምትርጓም ክኣትዉ ኣይክእሉን እዮም። ስለዚ ንሳቶም መሰረት ፕሬዚዳንት ናይቲ ኣቦ ወንበር ከሎ ናይቲ ማሕበር ንሳቶም ተርጎምቲ ክኾኑ ኣይክእሉን እዮም። ዋላ ኣቦ ወንበር ኣይኹን ፍሉጥ ተንቀሳቃሳይ ስለ ዝኾነ ክኸውን ኣይክእልን እዩ። ካብኡ ተበጊሶም ክኾኑ ኣለዎም እቶም ኢሚግሬሽን ዝገበሩ። ካልእ ነጥቢ እንታይ እዩ? ኩሉ ሻዕ ቲፒንግ ፖይንት ዝበሃል ኣሎ ብእንግሊዝ። ኣብ ሓደ ኣብ ክልተ ሚዛን የማን ፀጋም ሚዛን እንዳገበርካ ክትከይድ ከለካ መጀመርያ ናብ የማን ኣመዚኑ ዝነበረ ቀስ እንዳበለ ናብ ፀጋም ክመፅእ ይኽእል እዩ ወይ ኣብ ማእከል ክበፅሕ ይኽእል እዩ። እታ ካብታ ሓንቲ ወገን ናብታ ሓንቲ ወገን ነቲ ሚዛን ሓይሊ ትግልብጣ ግን ሓንቲ ንእሽተይ ነገር ክትከውን ትኽእል እያ። እዛ ናይ ሎሚ ሓንቲ ነገር ድማ ገልቢጣ ኣላ። እሳ እዞም ኣብ መንጎ ኮይኖም ደገፍቲ ናይ ኣብ ተቃውሞ ዘይተቐልቀሉ ስቕ ዝበሉ ግን ደገፍቲ ህግደፍ ካብ ቀደም ወይ ደገፍቲ እቲ መንግስቲ ኮይኖም ንጡፍነት ናይ ደጋፍነት ዘይብሎም ብዙሓት ከም ዘለዉ ንፈልጥ ኢና። ልክዕ እዩ፣ እዚ መንግስቲ ደኣ ፈፂሙ መንገዱ ስሒቱ ኣሎ ይብሉ፣ ግን ንተቃውሞ ኣይቅልቀሉን እዮም፣ ኣይመፁን እዮም። ኣብኡ ናብኡ ጥራይ ይሓምዩ። እዚኦም ሕጂ ናብቲ ናይ ደለይቲ ለውጢ ዘለና ክቕልቀሉ ክመፁ እዮም። ማለት ብምስጢር ንሕና እውን ንፈልጦ ኣለና፣ ከምዚ ካብ ኮነ ገለ ዝብሉ ክመፁ እዮም። ንምንታይ በለኒ፣ ድሕሪ ሕጂ ምስቲ ስርዓት ክረኣይ ኣይደልን እዩ ኣብ ወፃኢ ዝቕመጥ ሰብ። ምክንያቱ ምስ ናቱ ህላወ፣ ምስ ናቱ ስራሕ፣ ምስ ናቱ ምስሊ ኣብዛ ዓዲ ይተኣሳሰር ኣሎ እቲ ገበን። ሎሚ እንድሕር ኣባል ናይ ህግደፍ እሞ ኣብቲ ፌስቲቫላት ኣብቲ ኣኼባታት ክትስዕስዕ ገለ ክተብል እንድሕር ተራኢኻ፣ ኦ እዚኦም ካብ ስራሕና ከውፁና እዮም፣ ፅባሕ ፖሊስ ክመፁና እዮም ኢሎም ክፈርሑ እውን ክጅምሩ እዮም፣ ኣብ ልቦም ክምለሱ እዮም በሃላይ ኣነ። እዚ ስርዓት እዚ ኣብ ኤርትራ ኣሽሓት እሱራት ኣብ ፈቐድኡ ሸሪቡን ሓይሩን ኣሎ። ክሳብ ሕጂ ከዓ ዳርጋ እቶም ፍሉጣት ኣርካናት ጀጋኑ ንብሎም ኣብ ዝተፈላለየ እዋን ዝተቐየዱ ጋዜጠኛታትን ኣብ ትሕቲ ዝኾነ ይኹን መስርሕ ናይ ፍርዲ ከይቀረቡ ንዓመታት ጠፊኦም ኣለዉ። ግን ከዓ በንጻሩ ስርዓት እዚ ብሓደ ናቱ ተለኣኣኺ ወይ ከዓ ኣብ YPFDJ ኣባሉ ዝኾነ ሰብ ንሓንቲ ኣብ ኤርትራ ስርዓት እዚ ንስለያ ዝጥቀመሉ ማሕበር እዩ ኢላ ብምዝራባ ከሲሱስ ፍትሒ ክረክብ ኢሉ ፈቲኑ። ስለዚ እዚ ክልተ ነገር ከመይ ክረአ ይኽእል? ብኸመይ ምገለጽካዮ? እወ፣ ናይ ዕውር ተኸታሊ ናይ ሓደ ስርዓት ክንደየናይ ዓዊሩ ከም ዘሎ ኢኻ ትፈልጦ። እቲ ስርዓት እኳ ዝደለዮ ገብር ኣሎ ኣብ ውሽጢ ሃገር ኤርትራ። እዚኦም ኣብዚ ተወሊዶም ዝዓበዩ፣ ብዴሞክራሲን ብምሕብሓብ ናይቲ ስርዓትን ዝዓበዩ ከም በዓል መሰረት ግን ክልተ ሓንጎሎም ኣብ ክልተ መቒሎም ምስርሑ ብጣዕሚ ዘገርም እዩ። በታ ዝነኣሰት ተጸሪፈ ኣለኹ ኢሉ ንሓንቲ ሰብ ይከሳ፣ ኣሕዋቱ ድማ ነቲ መንግስቲ ይከሱ። ኣብ ኤርትራ ድማ ብህይወቶም ክኸሱ ዘይከኣሉ ኣሽሓት ሰባት ኣለዉ። ህይወቶም ሲ ኣብ ሓደጋ ከይወድቕ ኣድሕኑና ኢሎም ነቲ ቤት ፍርዲ ክዛረቡ ከማን ኣይከኣሉን። ጠበቓ ክገብሩ ኣይከኣሉን፣ ክኸሱ ኣይከኣሉን። ዝተኣሰሩ መንእሰያት ኣብ ትሕቲ ምድሪ ኣብ ኮንቴነር ተኣሲሮም፣ ኣብ ዳህላክ ኣብ ገለ ተኣሲሮም ዘለዉ መንእሰያት ከም በዓል መሰረት ዓይነት መንእሰያት ስሞም ከማን ክነግሩ ኣብዚ ኣለኹ ኢሎም ክነግሩ ከማን ዘይተፈቕደሎም ምዃኖም ክልተ ሓንጎል ሒዞም ይኸዱ ኣለዉ በዓል መሰረት። ወይ ኣብቲ ሃገር ዝተኣስረ ሰብ የለን ክብሉ ኣለዎም፣ ዝኾነ ሰብ ኣይተኣስረን፣ ብዘይ ፍርዲ ዝተኣስረ ሰብ የለን ክብሉ ኣለዎም፣ ሰብ ክሰምዖም ዓው ኢሉ፣ ወይ ከዓ ሓደ ሓንጎል ብክልተ ዓይነት መምዘኒ ክኸይድ ኣይክእልን እዩ። ተጸሊሎም ኣለዉ ከም ኢሳያስ ማለት እዩ። ስለዚ ብጣዕሚ ዘገርም እዩ። ግን ቃልስና እሱ ምዃኑ ንፈልጥ። እቲ ውሽጢ ዘሎ ኣቡኡ ዘፍለጠ እዩ ዝገብር ዘሎ። እዚ ደገ ዘሎ ህዝቢ ግን ላንጋ ላንጋ ዘሎ ወይ ከዓ ብዙሕ ዘይተረድኦ ግን ትምህርቲ ክኾኖ እዩ እዚ ጉዳይ እዚ። ኦኬ፣ እሞ የቐንየለይ ክብሮም፣ ስለ ዝሃብካኒ ሰፊሕ ሓበሬታ ብስመይን ብስም ሰማዕትን ነመስግነካ። ቴንክ ዩ። ናይ ሎም ሰሉስ ትሕዝቶና ንምዝዛም ጽማቕ ዜና እንሆ። ውድብ ሕቡራት ሃገራት ብዛዕባ እቲ ኣብ ኤርትራ ተኸሲቱ ብመንግስቲ ዝንጸግን ዝሸፋፈንን ዘሎ ደርቅን ስእነት መግብን ተወሰኽቲ ሓበሬታታት ይዝርግሕ ኣሎ። እቲ ውድብ ኣብዚ ሒዝናዮ ዘለና ወርሒ ለካቲት ዝዘርግሖ ገምገማዊ መጽናዕቲ፣ ኤርትራ ምስተን ኣብ ከቢድ ሰብኣዊ ቅልውላው ወዲቐን ዘለዋ ሃገራት ዞባ ቀርኒ ኣፍሪቃ ከም እትርከብ ከስምረሉ እንከሎ፣ መንግስቲ ኤርትራ ኣብታ ሃገር ዘሎ ሓቀኛ ምስሊ ሰብኣዊ ኩነታት ካብ ምንጻር ይዕቀብን ናይ እኽሊ ረድኤት ብኣግኡ ተቐሪቡ ክጸንሕ ምስ ተሓጋገዝቲ ወገናት ሓቢሩ ካብ ምስራሕ ክሕንግድን ይረአ ብምህላው ወቒሱ። ብሳተላይት ዝተወስደ ስእሊ ከም ዘነጽሮ፣ ሓመዳዊ ይኹን ትሕተ መሬታዊ ጠሊ ኤርትራ ካብ ምዝዛም 2015 ጀሚሩ ናብ ዝተሓተ ደረጃ ወሪዱ ከም ዘሎ፣ ክስተት ኤልኒኖ ድማ ነዚ ኩነት እዚ መሰረታዊ ጠንቂ ኮይኑ ይቕጽል ምህላው ዝሕብሩ ክኢላታት፣ መንግስቲ ኤርትራ ካብ ዝውህብ ሓቂ ክሃድም ዝህቦም ዘሎ ምኽንያታት ደው ኣቢሉ ንሰብኣዊ ድሕነት ዜጋታቱ ክሰርሕ ተላብዮም። ውድብ መግቢ ዓለም ማለት ፋኦ ኣብ ምዝዛም ወርሒ ጥሪ 2016 ዘውፅኦ ሓበሬታ እውን ከም ዘነጽሮ፣ ገማግማዊ ማያት ኤርትራ ብደርቂ ኣዝዩ ተጸልዩ ካብ ዘሎ ከባቢታት እታ ሃገር ከም ዝኾነ ጠቒሱ፣ ኣብ ከባቢታት ፎሮ፣ ገልዓሎ፣ ምጽዋዕ ከምኡውን ሰፊሕ ከባቢታት ለጠቕታ ደንከልን ኣብ ወርሓት ሰነን ሓምለን ናይ 2015 ተመዝጊቡ ዘሎ መጠን ዝናብ ካብቲ ብማእከላይ ገምጋም ክምዝገብ ዝጸንሐ ብ35 ሚእታዊት ምትሓቱ ኣዘኻኺሩ ኣሎ። ኣብ ኤርትራ ዝርከብ ሕርሻዊ ምህርቲ ንትሕቲ 60 ሚእታዊት ካብ ብዝሒ ህዝቢ ጥራይ ዝኣክል ከም ዝኾነ፣ እዚ እውን ብሰንኪ እቲ ንሕርሻዊ ህይወት ዝበዝሐ ሓፋሽ ዝጻባእ ወተሃደራዊ ምሕደራን ቀጻሊ ዕስክርናን ይሰናኸል ከም ዘሎ ዝሓበረ ውድብ መግቢ ዓለም፣ እዚ ምስቲ ኣብ ኤርትራ ወዲቑ ዘሎ ቁጠባዊ ንጥፈታትን ተኸሲቱ ዘሎ ክሊማዊ ተጽዕኖን ተደሚሩ ኣብታ ሃገር ከቢድ ሰብኣዊ ቅልውላው ክረአ ገይሩ ምህላው ኣስሚሩ ኣሎ። ውድብ ጥዕና ዓለም ልዕሊ ፈረቓ ሚእታዊት ህዝቢ ኤርትራ ብተኸታታሊ ሕጽረት ምግቢ ተጸልዩ ግዳይ ዋሕዲ ዝተመጣጠነ ምግቢ ኮይኑ ምህላው እዩ ዝገልጽ። ፕሬዚደንት ኢሳያስ ብሳላ ብቕዓቱ ዝሓለወ ምሕደራን ትሕተ ቅርጽን ማዕከን እኽሊ ኤርትራ በቲ ኣብ ቀርኒ ኣፍሪቃ ኣንጸላልዩ ዘሎ ሓያል ድርቅን ልዑል ሕጽረት ምግብን ከም ዘይተተንከፈት ኣብ ዝሓለፈ ወርሒ ጥሪ ናይዛ ሓዳስ ዓመት ኣብ ዘካየዱ ቃለ መሕትት ምግላጹ ይዝከር። ኩለን ዞባታት ሃገር ተኸሲቱ ንዘሎ ደርቂ ዝጠንቁ ከቢድ ሕጽረት ምግቢ ብኣግኡ ኣድህቦ ክግበረሉ ቀጻሊ ጻውዒታት ናብ ቤት ጽሕፈት ፕሬዚደንት ይቕረባ ምህላወን እዩ ክሕበር ጸኒሑ። ኣብ ካናዳ ዕቑባ ሓቲቶም ዝርከቡ ሰለስተ ሰራሕተኛታት እቲ ኣብ ኤርትራ ዕድናዊ ንጥፈታት ዘካይድ ዘሎ ኩባንያ ኔቭሰን ዝነበሩ ኤርትራውያን ኣብ ልዕሊ እቲ ኩባንያ ዝመስረትዎ ክሲ መሰረት ከም ዘይብሉ ንምእማን ብሓለፍቲ እቲ ካናዳዊ ኩባንያ ዝተፈላለየ ጻዕርታት ይካየድ ከም ዘሎ ተገሊጹ። እቲ ተመስሪቱ ዘሎ ክሲ ኩባንያ ኔቭሰን ምስ መንግስቲ ኤርትራ ተሻሪኹ ኣብ ትሕቲ ሃገራዊ ኣገልግሎት ንዝርከቡ ዜጋታት ናብ ባርነት ብዝተቓረበ ኣሰራርሓ ቆጺሩ የስርሖም ከም ዘሎ ዘመልክት ኮይኑ፣ እቲ ኩባንያ ኣብ ምዝመዛን ባርነትን ኤርትራውያን ልዑል ተራ ይጻወት ምህላው እዩ ዝወቅስ። ምክትል ፕሬዚደንት ክፍሊ ሰብኣዊ ድሕነት ናይቲ ኣብ ኤርትራ ኣብ ዕደና ወርቅን ነሓሲ ከምኡ እውን ዚንክ ዝነጥፍ ዘሎ ኩባንያ ኔቭሰን ኣቶ ቶድ ሮሜይን ብዛዕባ እዚ ንቐጻልነት ኩባንያኡ ኣስጊኡ ዘሎ ገዚፍ ክሲ ኣመልኪቱ ክዛረብ እንከሎ፣ ኣብቲ ክስን በቶም ከሰስትን ተቐሚጦም ዘለዉ ነጥብታት መርትዖ ዝተሓረሞም እዮም ክብል እንተዘይኮይኑ፣ ነቲ ክሲ ዘውድቕ ነጥብታት ክቐርብ ኣይተሰምዐን። ካብቶም ነቲ ክሲ ኣቕሪቦም ዘለዉ ሰለስተ ኤርትራውያን እቶም ክልተ ማለት ኣቶ ከሰቲ ተኽለን ኣቶ ምሕረተኣብ የማነን ከም ዝሓበርዎ፣ ከምኦም ብግዴታን ብኣዝዩ ትሑት ክፍሊትን ምስ ዝተቖጽሩ ዜጋታት ኣብ ከባቢ ቢሻ ገደብ ዘይብሉ ሰዓታት ኣብ ከቢድ ጉልበታዊ ስራሓት ከም ዝተዋፈሩ፣ ብዘይ ፍቓድ ምስ ዘብኩሩን ዝኹብልሉን ጽኑዕን ቀጻልን መግረፍቲ ከም ዝወርዶም፣ ዝረኽብዎ መሰረታዊ ጠለባት ኣዝዩ ስሑውን ዘይውሑስን ከም ዝኾነ፣ ብዓንደ ርእሱ ኸኣ ኣብ ትሕቲ ሽቑረራን ተጽዕኖን ዕለታዊ ከም ዝሃልኩ እዮም ኣነጺሮም። መንግስቲ ኢትዮጵያ ብዝኽተሎ ዘሎ ንኤርትራውያን ስደተኛታት ነጻ ናይ ምንቅስቓስ ዕድላት ዝፈጥር ክፉት ፖሊሲ፣ ሓያሎ ኤርትራውያን ንናይ ምድረ በዳ ሰሃራን ማእከላይ ባሕርን ጉዕዞኦም ደው ከብሉ የተባብዖም ከም ዘሎ መጽሔት ሱዳን ትሪቢዩን ገሊጻ። ዶብ ሰጊሮም ኣብ ኢትዮጵያ ናብ ዝርከባ መዓስከራት ስደተኛታት ዝኣትዉ ኤርትራውያን ኣብተን መዓስከራት ተመጽወትን ተቐየድትን ከይኮኑ ዘኽእል ክፉት ፖሊሲ መንግስቲ ኢትዮጵያ ንህይወት ሓያሎ ኤርትራውያን ስደተኛታት ብኣወንታ ይጸሉ ከም ዘሎ ዝሓበረት እታ ሱዳናዊት መጽሔት፣ በዚ ተደሪኾም ናብ ዝመረጽወን ከተማታት ኢትዮጵያ፣ ብፍላይ ናብ ከተማ ኣዲስ ኣበባ ሰጊሮም ህይወቶም ብዘይስክፍታ ዝመርሑ ዘለዉ ኤርትራውያን ሓያሎ ከም ዝኾኑ ኣነጺራ። መንግስቲ ኢትዮጵያ ካብ 2010 ጀሚሩ ኣብ መዓስከራት ዝርከቡ ኤርትራውያን ስደተኛታት ህይወቶም ባዕሎም ክመርሑ ጸገም እንተዘይብሎም፣ ናብ ዝመረጽወን ከተማታት ከይዶም መነባብሮኦም ከስምሩ ዝኽእል ክፉት ፖሊሲ የመሓድር ከም ዘሎ ዝሓበረት መጽሔት ሱዳን ትሪቢዩን፣ ብፍላይ ኣብ ከተማ ኣዲስ ኣበባን መቐለን ኮይኖም ብዘለዎም ሞያ ዝሰርሑን ኣካዳሚያዊ ብቕዓቶም ዘበርኹን ናይ ዘለዉ ኤርትራውያን ስደተኛታት ቁጽሪ ካብ ግዜ ናብ ግዜ ይዓቢ ምህላዎ ኣረዲኣ። ሃገራት ኤውሮጳ ንዋሕዚ ስደተኛታት ንምቕያድ ዘትርኦ ዘለዋ ፖሊሲታት ኣርባሒ ፋይዳ ክህልዎ ከም ዘይኮነ ላዕለዋይ ወኪል ንጉዳይ ስደተኛታት ውድብ ሕቡራት ሃገራት ኣጠንቂቑ። እቲ ላዕለዋይ ወኪል ኣብ መጠንቀቕትኡ፣ ሃገራት ኤውሮጳ ይንህር ምስ ዘሎ ዋሕዚ ስደተኛታት ብድሎ ካብ ምቕጻይ ንጠንቂ እቲ ክስተት ኣብ ምፍላጥን ንዕኡ ነባሪ ፍታሕ ክርከበሉ ኣብ ምጽዓትን ከድህባ ከም ዝምረጻ ኣተሓሳሲቡ። በቲ ዋሕዚ ዘይተጸልዋ ሃገራት ነተን ብብዝሒ ስደተኛታት ተገዲዐን ዘለዋ ከም ግሪክ፣ ዓዲ ጥልያንን ቱርክን ዝኣመሰላ ሃገራት ክድግፋ ግቡእ ከም ዝኾነ እውን ኣነጺሩ። ኣብ ውሽጢ እዛ ክልተ ኣዋርሕ ዘይዛዘምናላ ሓዳስ ዓመት 2016 ጥራይ ዛጊት ልዕሊ 80,000 ስደተኛታት ማእከላይ ባሕሪ ሰጊሮም ናብ ኣህጉረ ኤውሮጳ ኣትዮም ምህላዎም ዘረድአ ላዕለዋይ ወኪል ንጉዳይ ስደተኛታት፣ ዕለታዊ 2,000 ስደተኛታት ናብቲ ኣህጉር ይኣትዉ ከም ዘለዉ ኣስሚሩሉ። መንግስታት ሃገራት ኤውሮጳ ሕብረት ኣብዚ እዋን እዚ ዘኽርርዎ ዘለዉ ፖሊሲታት ንዋሕዚ ስደት ደው ዘብል ከም ዘይከውን ኣማሲኡ እኳ ደኣ፣ ንጉዕዞን ዋሕዝን ስደተኛታት ዝተሓላለኸ መልክዕ ኣትሒዙ ካብ ቁጽጽር ወጻኢ ዝገብር ከም ዝኾነ እዩ እቲ ላዕለዋይ ወኪል ሓቢሩ ዘሎ። ዝኸበርኩምን ዝኸበርክንን ሰማዕትና፣ ንሎሚ ዘደለናዮ ትሕዝቶ ሬድዮ ድምፂ መድረኽ ኣብዚ ንዛዝም። ኣብ ዝመጽእ ብዝተፈለየ ትሕዝቶ ክሳብ ንራኸብ፣ ሰላም።